ክቡራን ሰማዕትና፣ ደሓን ዶ ቀኒኹም? ሕድራይ ትሰምዓኒ ክህልኻ ተስፋ ገብር። ሰማዕካ ኣለኹ። ወርሓት ሓጋይ ከመይ ይገብረኩም ኣሎ? ኣብ ሃገርና ዓቢ ሙቐት ኣሎ። ዓመት ሙሉእ ንጽበዮ ስለ ዝነበርና ኸዓ፣ we can't complain and whine። ናይ ሎሚ ምሸት መደብና እቲ ገና ዝቕጽል ዘሎ ታሪኽ ናይ ፈዳይን ጀጋኑና ብሓውና ሕድራይ ክኸውን ከሎ፣ ብዝተኻእለና መጠን ክንሕጽሮ ክንፍትን ኢና። ምኽንያቱ ብመጀመርያ ንሓው ሕድራይ ን2 ወርሒ ዝኸውን ካብ ካልእ ጉዳያቱ ብምኳር፣ ቀጺሉ ኸኣ ኣብ ካልእ ዕማማት ከም በዓል ጅግና ተጋዳላይ ነበር ክብሮም መሓሪ፣ ከምኡውን ታሪኽ ካብ ጀጋኑ ደቂ ኣንስትዮ እሞ ምስኡ ኸኣ ብኣቶ ቀለታ ኪዳነ ዝተጻሕፈ ክልተ ጽሑፋት ዝኣመሳሰሉ ተወንዚፉ ጽበየና ስለ ዘሎ እዩ። ኣብ ርእሲኡ ማህደረ ጀጋኑ ዝብል ፌስቡክ ብጻዕሪ መስከረምነት ተኸፊቱ ስለ ዘሎ፣ ብዛዕባ ዝርዝር ኣስማት ኮነ ካልኦት ታሪኻት በቲ ፌስቡክ ክትርኸሉን ክዝረበሉን ብምሕሳብ፣ ንኹሎም ሰማዕትና ኣብቲ ፌስቡክ ክዋስኡ ብምትሕሳብ፣ ተስፋ እገብር ናይ ሓው ሕድራይ ሓቀኛን ምቁርን ታሪኽ ኣብ ዝመጽእ ዘሎ ሰንበት ብስርሒት ሰንበል መደምደምታ ክግበረሉ። ንሓው ሕድራይ ነዚ ነዊሕ ሰሙናት ኩሉ ነገር ገዲፉ ታሪኹን ታሪኽ ብጾቱን ከብትን ዴዲኬሽን ገይሩ ብምጽዓሩ ምስጋናይ ወሰን የብሉን። ሓው ሕድራይ ግፍዐኛ መንግስቲ ኢትዮጵያ ኣብ ልዕሊ ህዝቢ ኤርትራ ብሕልፊ ኣብ ርእሲ ብረት ዘይዓጠቑ ኣሕዋትን ኣሓትን ህጻናትን ኣቦታትን ኣዴታትን ዝወሰዶ ኣራዊታዊ ተግባራት በቲ ንሱ ዝነበረሉን ዝረኣዮን ከም እንስሳ እንዳተሃድነ ከሎ ምስክርነቱ ሂቡ እዩ። ምንም እኳ ኣብ ከምዚ ዝኣመሰለ ግዜታት ማለት ግዜ ቃልሲ ሰላማዊ ህዝቢ ከም ዝትንከፍ ናይ ግድን እንተኾነ፣ ናይ ኢትዮጵያ ኣወሳድዳ ስጉምቲ ክሳብ ሕጂ ዘይተነግረሉ ኣራዊታዊ ተግባር ካብ ናይ ጀርመን ናዚስቲ ግሩፕ ዝወሰድዎ ስጉምቲ ዝነኣሰ ኣይኮነን። ይኹን እምበር እቲ ጅግና ህዝቢ ኤርትራ ነዚ ኩሉ ተግባራት ተጻዊሩ ኣብ ጎኒ ኣሕዋቱን ኣሓቱን ደቁን ተሰሊፉ ሃገር ነጻ ንምብቃዕ ምብጽሑ ኣገናዕ ከይበልክዎ ክሓልፍ ኣይደልን። ናይ ዓይኒ ምስክርነት ኢትዮጵያ ኣብ ልዕሊ ሰላማውያን ህዝቢ ዝተወስደ ዝነበረት ዘይሕጋዊ ብጅምላ ህዝቢ እናኣሰረትን እናቐተለትን ፈቐዶ ኩርናዓት ከተማታት እትድርብዮም ከም ዝነበሩ ካብ ብዙሓን ዝተጻሕፈ እኳ እንተኾነ፣ ከምዛ ሓዳሽ ኣርቲክል ብሓፍትና ኪኪ ጸጋይ ዝተጻሕፈት ኣብ መስከረም ስኒትናን ወጺኣ ዘላ ናይ ዓይኒ ምስክርነት ኣሰቃቒ ጽሑፍ ባዕላ ብዓይና ዝረኣየቶ ጸብጻብ ብምቕራባ ኣገናዕ ኪኪ እናበልኩ ብሕልፊ ብሕልፊ ዝመጸ ይምጻእ ብምባል ነተን ኣረጊት ሰበይቲ ኣብ ኣፍ ደገ ገዝአን ዝበኽያ ዝነበራ ጎልፎኣ ካብ ነብሳ ኣውጺኣ ነተን ኣደ ብምልባሳ ብጣዕሚ ዘኹርዕ ሃገራዊ ተግባር እዩ ክብሎ ይደፍር። ከምቲ ኪኪ ዝገለጸቶ እቲ ስጉምቲ ናይ ቅትለት ዝተወስደ ብድሕሪቲ ናይ ሕሱምን ጨካንን ሰብ ኮሎኔል ቢሹ ቅትለት እዩ ነይሩ። ኮሎኔል ቢሹ ሓንቲ ጅግና ሓፍትና ዋና ባር ነቢያት ማለት ነቢያት ባዕላ ናይ ጀብሃ ስርዕቲ ብምንባራ ነዚ ኮሎኔል ህዝብን ንብረትን ዘጥፍአ ብስም ምስ ሰውራኣ ተሓባቢራ በቲ ዝሃብዋ መምርሒ ነቲ ኮሎኔል ኣብ ኣፍ ደገ ባራ ኣብ ማኪንኡ ምስኡ ኮፍ ኢላ እያ ቀሪባትሎም። እቲ መጽናዕቲ ምንም እኳ ናይ ጀብሃ ፈዳይን ይንበር እምበር እቲ ስጉምቲ ብናይ ሻዕብያ ፈዳይን እዩ ተፈጺሙ። ብኸመይ እታ ስርሒት ብሻዕብያ ተፈጺማ ነዊሕ ታሪኽ ስለ ዝኾነ ኣብ ካልእ ግዜ ክንትንትኖ ኢና። ይኹን እምበር ጅግና ነቢያት ንህይወታን ህይወት ወዳን ከይሰስዐት ንንብረታ ካብ ሃገር ኤርትራ ዝዓቢ ንብረት ከም ዘየሎ ኣሚና ንኹሉ ንድሕሪት ቀንጢና ድሕሪት ስርሒት ምስ ወዳ ንሜዳ ዘምርሐት። ጅግና ነቢያት ኣብ ታሪኽ ክትዝከር ዘለዋ ጓል ኣንስተይቲ ብምዃና እሞ ሕጂ ድሕሪ ነጻነት እውን ኣብ ኤርትራ ስለ ዘላ ምሁራን ጸሓፍትን የሕዋትን ተወኪሶም ንታሪኽ ኣብ ወረቐት ከስፍርዎ ተስፋ ገብር። ነዚ ታሪኽ እዚ ዘዘኻኸረትና እንደገና ንጅግና ሓፍትና ኪኪ ምስጋና እናቕረብኩ ንኹሉ ኤርትራዊ ነዚ ኣብነት እዚ ተጠቒሙ ብሕልፊ እኳ ደቂ ኣንስትዮ ከምቲ ጅግና ተጋዳላይ ነበር መምህር ዘርኡ ኣብ መጽሓፉ መመዛኽርና እንተ ንግንጽል ዝበሎ ኩላትና እንፈልጣ ታሪኽ እንተንግንጽል ነቲ ታሪኽ መሀብተሞ ነይሩ ይብል። እዚ እንካብ ኮነ ናይ ግፍዐኛ መንግስቲ ኢትዮጵያ ታሪኽ፣ ሕጂ በቲ ኣብ ኤርትራ ዘሎ ስርዓት ብዘይምዕጋብ፣ ተመሊስና ንኢትዮጵያ ንዒ ሓግዝና፣ ምስ ስርዓት ኤርትራ ኣጋላግልና ክንብል ብኣይ ሸነኽ ናይ ሕንከት ሕንከት ኮይኑ እዩ ዝረኣየኒ። ኣብ ኤርትራ፣ ናይ ኤርትራ ሽግር ኢትዮጵያ ኮነ ዓለም ሓይልታት መፍትሒ ከምጽኦ ከም ዘይክእላ ብምዃነን ካብ ዓይኒ ኩሉ ዝረሓቐ ኣይኮነን። ዓለም ኣብዚ ቀረባ ግዜ ከምዚ ንሪኦ ዘለና ምስ ስርዓት ኤርትራ ከይተሰራርዐት ኣይክተርፍን እያ። ንሱ ኸኣ ናይ ካታር፣ ናይ ጅቡቲ ክራይ ወደብ ምስራዝ፣ ናይ የመን ጎንጺ፣ ናይ ቻይና ብጅቡቲ ቤዝ ኣብ ጅቡቲ ምውሃብ ተደማሚሩ ንስርዓት ኤርትራ ማዕጾ ከፊቱሉ ኣሎ። ዓለም ብዛዕባ ህዝቢ ኤርትራ ዝግደስ ኣይኮነን፣ እንትፎ ናይ ገዛእ ርእሶም ጥቕምታት ምምላእ። ስለ ዝኾነ እምበኣር፣ ንሕና ኤርትራውያን ኣብ ግዳም ኮነ ኣብ ውሽጢ ንርከብ፣ ንሽግርና መፍትሒ ንሕና ጥራይ ስለ ዝኾንና፣ ኩሉ ነገር ንድሕሪት ገዲፍና፣ ኤርትራ ካብ ኩላህና ትዓቢ ምዃንና ኣሚንና፣ ኣብተን ወይን ምስዞም ንጋባእ ሃገራዊ ዕርቂ እናበሉ ዝጭርሑ ዘለኹ የሕዋት፣ ብሓንሳእ ተጋቢእና፣ ይቕረ ተባሂልና፣ ዘላቒ ለውጢ ከነምጽእ ስለ እንኽእል፣ እንሆ ንጋባእ፣ ንዘራረብ ምእንቲ መጻኢት ኤርትራ። የቐንየለይ። ኣቶ ሕድራይ፣ ከመይ ትቕኒ? ጽቡቕ ኣለኹ፣ መስፍን። እታ ሊስት እኳ ምሳይ የላን። እንታይ ኢና ክንገብር ሕጂ? ኣብ ሓደ ክልተ ሊስት ምስ በጻሕካስ ንኹሉ ኣንቢብካ እንተ ትሓልፎ እሞ፣ መታን ከም ዝበልኩ ዓይነት ነገር ከነሕጽሮ፣ ተስፋይ ተኽለዝጊ ከምኡ ሕቶ ልኢኹልካ መልእኽቲ ገዲፉልካ ነይሩ መስለኒ። ብዛዕባ ናይ ወዲ ልቢ እያ። ምናልባት በጺሕካያ እንተኾንካ እታ ኣበይ ከም ተሰውአ ትብል። ከምኡ እውን ሞጎስ ተኽለ ኣቦኡ ተኽለ ጊላ ሚካኤል ኣብ ትሕቲ ባር ጋሪባልዲ፣ ኣነ ፈልጣ እየ፣ ባር ጋሪባልዲ ዋልታ ጋራጅ ከማን ዋና ጋራጅ ዝነበረ ምስ በዓል ኪዳነ ዓንደ መስቀል እንተወልደ ማዕዛን እዩ ተሰዊኡ። እዚ ወዱ ሞጎስ ወዲ 11 ዓመት ኮይኑ ኣብ ተስውኡሉ ግዜ ዳርጋ ምስኣቶም ነይሩ ማለት እዩ። እዚአን ክትምልሰለይ ኢኻ፣ ካብኡ ኣብቲ ሊስት እቲ እዚ ክኸውን እዩ ዝበልካዮ ክንዘራረብ ግዜ እንተሃልዩና፣ ካብኡ ንድዩ ከኣ ኣብ ናይ ስርዒት ናይ ስላዕ ዳዕሮ ጌርና ንዝመጽእ ዘሎ ሰንበት ኣብ ሰንበል ክንኣቱ። ኣለኻ ዶ ምሳይ? ኣለኹ። እምበኣር፣ ሕጂ ኣብ መንጎ ተስፋይ ተኽለዝጊ እንተዘይደዊሉ ንቐጽል። ኦኬ፣ ብመጀመርያ ናዝ የማነ፣ ኣለም ጎይትኦም፣ ከምኡውን ስኒትና.com፣ ዮሃንስ በርሀ፣ ደጊመ እንዳመስገንኩ ነዚ ትገብሮ ዘለኹም ናይ ታሪኽና ምቅላሕ ከየመስገንኩም ክሓልፍ ኣይደልን እየ። እቶም ኩልኹም፣ ኩልኽን ብቴሌፎን እንዳ ኣተኹም ትሳተፉ ዘለኹም፣ ትሳተፋ ዘለኽን፣ ኣብ ናይ ግሊ ቴሌፎን ደዊልኩም ብዙሕ ሓበሬታን ምትብባዕን ትገብሩ ዘለኹም እውን ብዙሕ የመስግን። ቀጺለ ድማ ንኤርትራውያን ሓደ ዓቢ ሓጎስ ቀንዩ ዘሎ ብጀጋኑ ኤርትራውያን ገብረስላሴ፣ ግርማይ ገብረስላሴ ምስ ኣማኑኤል መሰል ኣብ ቤጂን ቻይና ዝተገብረ ናይ ማራቶን ጉያ ቀዳማይን ታሽዓይን ኮይኖም ዓቢ ታሪኽ ኣብ ታሪኽ ናይ ኤርትራ፣ ኣብ ናይ ስፖርታውያን ታሪኽ ኤርትራ ብምዕዋቶም ኮንግራጁሌሽንስ ይብሎም። እንኳዕ ደስ በለኩም እንዳበልኩ ንዓና ንኤርትራውያን ድማ ብኦኦም እንዳተሓበንና እንኳዕ ደስ በለና፣ እንኳዕ ሓጎሰና ይብል። ከምዚ ዝበልካዮ መታን ንኻልኦት ዕድል ንኽህብ ድማ ኣነ ቀልጢፈ ክውድእ ደሊ ኣለኹ። ኣበይ በጺሕና ከም ዝነበርና ኣይዝክርን እየ። ኣታ ወዲ ሸኽ ድዩ ወዲ ገለ ዝበሃል እያ መስለኒ ክንቅጽላ ዘለና። ኦኬ፣ ኣብኣ እንድሕር ኮይና፣ ኦኬ። ወዲ መሓመድ ወዲ ሸኽ። እወ። ሕጂ ክቕልጥፍ እየ። ገሊኦም ነንእሽተይ ኣጸቢቐ ምስኦም ዝውስኸሉ ሓበሬታ እንድሕር ኣሎ ቁሩብ ትንክፍ ከብል እየ። ስለዚ ክኸይድ እየ። ቀጽል። ኦኬ፣ መሓመድ ወዲ ሸኽ፣ ሰለሙን ሪቫ፣ ጅግና ናይ ማሕበር ሰራሕተኛታት ካድር፣ እንደገና ቀደም ኣብ ናይ ተጠባባቓይ ምስ ጋንታ ኣስመራ ተጻዋታይ ዝነበረ እዩ። መምህር ሃብተስላሴ፣ መምህር ተስፋ መስቀል፣ እዚኣቶም ኣቐዲምና ኣምጺእናዮም ኔርና። ረሸኑ ገረመድህን መሓሪ ኣብ ምምሕዳር ከተማታት ኢትዮጵያ፣ ምክትል ናተይ ኮይኑ ዝሰርሕ ዝነበረ ጅግና ኣብ ጀርመን ድሓር ጨወ። ዮሃንስ ዘሚካኤል ማሕበር ሰራሕተኛ፣ እዚ እውን ድሓር ኣብ ደገ ምስ ወፀ ኣብ ካናዳ ሞይቱ፣ ናይ ማሕበር ሰራሕተኛ ካድር ነይሩ። ኣለም ለማ ኣብቲ ናይ ምሕዳር ከተማታት ሓላፍነት ሓላፊ ዝነበረ ኣብ ስዑድያ ሓሚሙ ኣብ ኣስመራ ሕፅረለይ፣ ሕፅረለይ። ማሕሙድ ቀድዊ። ኦኬ፣ እታ ሓበሬታ ክሰዳ ደሊ ንገረኒ ሕጂ። ትቕፅል ዶ? ሓበሬታ ክሰዳ ደሊ ንገረኒ፣ መንጎ ስራሕ እየ ዘለኹ። ትቕፅል ዶ? ማሕሙድ ቅድዊ ከዓኒ ኣብ ምስ ሓድሽ ወልደ ጊዮርጊስ፣ ዑመር፣ እዚኦም ሰለስቲኦም ኣብቲ ናይ ኣውቶቡሳት ክወጣ ከለዋ ዝተሰውኡ እዮም። ማሕሙድ ቅድሚ ብሓላፍነት ናይ ምምሕዳር ከተማታት ነዊሕ ግዜ ዘበለ ብፈንጂን ብነንበይኑ ናይ ሃንደሳ ጉዳይ ዝተፈልጠ ጅግና እዩ። ሓድሽ ወልደ ጊዮርጊስ ኩሉ ሰብ ዝፈልጦ ጅግና፣ ሓደ ካብቲ ወተሃደር ከሎ፣ ዋላ ኣብ ኤርትራ ወተሃደር ከሎ፣ ኣብ ሜዳ እውን ወተሃደራዊ ትምህርቲ ይፈልጥ ከሎ፣ ሓንሳብ ሓንሳብ ጠጠው ኢሉ እንዳተኮሰ ብዙሕ ሰብ የብሎ ነይሩ። ግን ብጣዕሚ ሓደ ዓብዪ ጅግና እዩ። ዑመር ከዓኒ ምስኡ ጥቑ ተሰውአ፣ ምሳይ እውን ነይሩ። ሓደ ጅግና ወዲ እዩ። ሽም ኣቦኡ ግን ገዛእ ርእሱ ንግዜኡ ኣይዘከርክዎን። ባህሊ ተስፋ ድማኒ ኣብ ሜዛና ምሳና ትሰርሕ ዝነበረት፣ ድሓር ካብ ዓዲ ወሲዶም ምስ ፋጥማ ዑመር ሳልሕ፣ ምስ መን ካልኣይታ በቲ ናይ ዓዲ ቀይሕ ጎቦታት ደርብዮመን። ኣቦይ ቀሺ ተስፋጽዮን ክሳድ እምባ ኢለ እዮም ዘለኹ። እዚኦም ቀሺ እዚኦም ነዊሕ ግዜ ካብ ምሳና ኮይኖም እንዳሰርሑ ዕጡቕ እዮም ነይሮም። ዋላ ብረት እውን ዝሕዙ ዝነበሩ ሰብኣይ እዮም። ክሳብ መንገዲ ኣዲስ ኣበባ ዘሎ መንገድታት እንዳኸዱ እውን ዓብዪ ስርሓት፣ ሓንሳብ ቀሺ ተመሲሎም ከዱ፣ ሓንሳብ ሸኽ መሲሎም ዝኸዱ ዓቢ ናይ ካሞፍላጅ ክእለት ዝነበሮም ኣቦና ኣብ ስዑድያ እዮም ተሰዊኦም። ብድሕሪኡ ተስፋይ በላይ፣ ቅድሚ ሕጂ ጠቒሰ ነይረ፣ ወዲ በላይ ማመት ዓብይተይ ጅግና ተስፋይ በላይ ኣብ ኣስመራ ይኹን ኣብ ደገ ምስ ቸንቶካትሮ ይኹን 62 ዓብዪ ግደ ዝተፃወተ እዩ። ብድሕሪኡ ኣብርሃም ተኽለ፣ ብዙሕ ግዜ ተዛሪብና ኢና ብዛዕባ ኣብርሃም ተኽለ። ምስኡ እውን ሓደ ካብቲ ዓበይቲ ዕማማት ዝሰራሕክዎ ኣብ ውሽጢ ከተማ ኤርሊ ተምሃሮ ከለና ተሒዝና 73 74 እውን ዓበይቲ ነገራት ንመፅናዕትታት ተሓባቢርና። ፍስሃየ ሰለሙን ወርቅስኑ፣ እዚ ሰብዚ ብምስጢር maybe ካብ ኩላትና ክብል ይኽእል፣ ብምስጢር ናይ መሓዝን እዚ ሜላ ናይ ካሞፍላጅን ዝተፈለጠ ህቡብ እንታይ ሓደ ሰብ ፍስሃየ ዝበሃል ተጋዳላይ ኣብ ውሽጢ ከተማ ኣሎ ከይተባህለ ብሰንኪ ጉድለት ናትና ንሱ ጠሊፉ ደምፀኦ የማነ ዝበሃል ከዳዕ ደሓር እቶም ሰለስተ ምምሕዳር ናይ ሸሞንተ ዝነበሩ ንዓና ከይነገሩ ብዋሕስ ሰዲዶሞ። ብድሕሪኡ ምእታዉ ምስ ተፈለጠ ሰሎሙን ጎዩ ነቶም ኣብቲ እንዳ መነሽማ እዚኣ ሓረጉ፣ I guess ሓረጉ ኦኬ፣ ከብላ እያ። ኣብዚኣ፣ I think ሓረጉ እያ ሽማ እዚኣ ኣብ እንዳ ስግሬቶ ዝነበራ ጅግና፣ ሕጂ እውን ብህይወት ኣላ ኣብ ኢትዮጵያ። ኣብኡ ከይዱ ነቶም ስርዓት ምስ ኣውፅኦም ንዕኡ ከይወፀ ኣርኪቦሞ ማለት እዩ። ኦኬ። ቀፂለ እዚ ጅግና እዚ ምስ ጠፍኣና፣ ሰለስተ ኣርባዕተ ሰባት ኣቲና ነቲ ሒዝዎ ዝነበረ ስርርዕ ናይ ስርርዕ ስለ ዝነበረ ብጣዕሚ ክንደይ ቃልሲ ኣሕሊፍናሉ ማለት እዩ። ነቲ ናቱ ስራሕ ክንትክእ ኣነ፣ ስዉእ ወልደ ዳዊት፣ I mean፣ ስዉእ ዳዊት ፍስሃለ፣ ገብርኤላ ዘምህረት ኮና ተማቒልናዮ ነቲ ስራሕ ናቱ። ግን ዝዓበየ ስርርዓት ኣብ ታሪኽ ናይ ጀብሃ ሒዙ ዝነበረ ወዲ እዩ ማለት እዩ። ብዛዕባ እዚ ብዙሕ ምተዛረብኩ ግን ክንቅጽል መታን ወልደ ሃይማኖት ካስማይ፣ ወዲ ካስማይ፣ እዚ ከዓኒ ኦኬ፣ ኣብ ክንደይ ቁጽሪ በጺሕካ ኣለኻ ሕድራ ሕጂ? ናተይ ኣብቲ ንስኻትኩም ጌርኩሞ ዘለኹም ንፋሕ ኣቢልኩሞ ስለ ዘለኹም ኣነ መበል 39 በጺሐ ኣለኹ። ኦኬ። ግን ቁጽሪ ግን ብዙሕ እዩ። ሕጂ ወዲ ሃይማኖት ካስማይ ልክዕ ምስ ፍስሃየ እቲ ሪሌሽን መጀመርታ ብፍላይ ኣብ ላዕላይ ሹቕ ወዲ ካስማይ ኣብ ላዕላይ ሹቕ ዘይፈልጦ ሰብ የለን። ብናይ ንእስነት ጸወታ ይኹን ናይ ሹቕ ጸወታ ብጣዕሚ ዝተፈልጠ እዩ። ኣብ ሜዳ ከዓኒ ኣብ ቃልሲ ከዓኒ በቲ ክእለቱ ዓብዪ ነገር ዝሰርሐ እዩ። ንሱን ኣብርሃም ተኽለን ኣብ ዝወዓልዋ ሓንቲ ናይ ባር ኣዋሽ ምግቢ ቤት ዓመልያ ኣብኣ ሓደ ሓባራይ ተረኺቡ ደድሕሪኡ ብምኻድ ይቐትልዎ፣ ኣብኣ ይስዋእ ማለት እዩ። 75። መበል 40 ሳልሕ ዑስማን በላይ ብዙሕ ግዜ ተዛሪበ፣ ዝቐረባ ግዜ ዝተሰውአ እዩ። ኣብ ኤርትራ ኣብ ቃሮራ ነይሩ፣ ደሓር ንዝለዓለ ሕክምና ኢሉ ናብ ሱዳን ምስ ከደ ምስ ባዕሉ ዓሪፉ ማለት እዩ። ኦኬ። ኣነ ሓደ ካብቲ ንኽዛረብ ዘገደድኒ ሓንሳእ። ብዛዕባኡ፣ ብዛዕባ ስውኣትና ሃሎ። ሃሎ ትብል ዘለኻ ሓንሳእ ጽናሕ። ምስ ተሳእነ ኣነ ምስ ካልኦት ብጾት ተደዋዊልና፣ ምስ በዓል ተወልደ፣ ምስ በዓል ዋዚ ተደዋዊልና ግን ክንነግረሉ ከም ዘለና ኢልና ኣቃሊሕናዮ። ብድሕሪኡ እሞ ኩሉ ሰብ እሞ እዞም ካልኦት ዝተሰውኡ ብጾትና ስጋ ዘይንዝክሮም፣ ታንክስ ቱ ዘርኡ፣ እንደገና ተወልደ ምስ ዓብደልመሊክ ዝኣተውዎ ኣተባቢዑና፣ እናሃለ ንቕጽሎ ኣለና ማለት እዩ። ብዙሓት ብዙሓት እውን ክዛረቡ እዮም። ዋላ ደቂ ኣንስትዮ እውን ከይሃለዋ ኣይተርፋን ኢና ብቐረባ ግዜ። ኦኬ። ሓድሽ ሓበሬታ። መጀመርያ እዞም ስልኪ ደዊልኩም ሃሎ ትብሉ ከእትወኩም ከለኹ ዘይትጽበዩ እንተኮይንኩም ንግዜኡ ሰብ እንዳተዛረበ ከሎ እንተዘይደወልኩም ይሕሸኩም። ዲስትራክት ትፈጥሩና ኣለኹም። ናው፣ ሓድሽ ሓበሬታ ዝመጻና እንተ ደኣ ሃልዩ ብዛዕባ ናይዚ ሞጎስ ተኽለ፣ ኖ፣ የማነ ወዲ ቀሺ ተዛሪብካሉ ነርካ ዲኻ? ስሙ የማነ ወዲ ቀሺ? የማነ ወዲ ቀሺ? እወ። የማነ ወዲ ቀሺ ዝበሃል ስዉእ ተዛሪብካሉ ነርካ ኢኻ መስለኒ። ሓደ ሓውና ተስፋይ ዝበሃል ደዊሉ ጓሉ ኣብ ካናዳ ከም ዘላ ይፈልጥ፣ ኣበናይ ቦታ ኣብ ካናዳ ከም ዘላ ግን ኣይፈልጥን ኢሉ። እምበኣር ኣብ ናይ ተስፋይ ተኽለዝጊ ዝለኣኸካ መልእኽቲ ክንኣቱ ብ1970 ናይ ወዲ ልብያ እታ ነገር ብዛዕባ እዚኣ ዘጸረኻያ ነገር ኣሎ ዶ? እዚ መስፍን ባህልቢ ፍሉጥ እዩ። ዋላ ሓደ መዓስከር እውን ናይ ታዕሊም፣ መዓስከር መስፍን ባህልቢ ዝበሃል ከም ዝነበረ 73 ገጽ ዝዝከር። እቲ እሱ ዝነበረሉ ዊንዶው፣ እቲ ቅድሜና ስለ ዝነበሩ ካባይ ንላዕሊ ዝፈልጡ እቶም ቅድሜና ዝነበሩ ክሕብሩ ክእሉ፣ ግን ታሪኹ ግን ብዙሕ ኣለኒ። ስለዚ ከም ተስፋይ ሓውና ጅግና ተስፋይ ዝብሎ ዘሎ ምዃኑ፣ ተስፋይ ተኽለዝጊ ሓደ ካብቶም ዓበይቲ ተጋደልቲ ናይ ኤርትራ እሞ ምእንቲ ሃገር ኤርትራ ኢሉ ኣብ መረብ ዝለመሰ፣ ሕጂ እውን እንተኾነ ነቲ ቃልሲ ጠጠው ከየበሎ ብናቱ ጸዓት ናይ ኣካለ ስንኩላን ናይ ጀብሃ ዝነበሩ ኮነ ካልኦት ዓቢ ሓገዝ ገይሩ ምሳና ተሓባቢሩ ኣብ ዓወት ዘብጽሖ ሰብ ምዃኑ ክርሳዕ የብሉን። ተስፋይ ተኽለ ኩሉ ግዜ ንዓይ ዓምና እዩ ነይርና ንብሎ፣ ዓቢ ሰብ ስለ ዝኾነ ኢና እቲ ሕቶ ነልዕሎ ዘለና። ከምቲ ንሱ ዝብሎ ዘሎ ወዲ ልቢ ካብ ካልእ ቦታ ናብ ኣኮሎግዛይ ኣብ ሓማሴን፣ ድሓር ካብ ሰንሒት ነይሩ ናብ ሓማሴን፣ ካብ ሓማሴን ብሸነኽ ኣኮሎግዛይ ምስ ወጸናዮ ኣብ 1970 እዩ ተሰዊኡ። ግን ኩነታት ኣሰዋውኡ ከመይን ኣበይን ኣይፈለጥኩን። ምናልባት ከብርሃ ዝኽእል እንተኾይኑ እያ ትብል ትሓቶ። ስለዚ ኣብዚኣ ዋላ ሓንቲ ፈልጣ ብዙሕ የለን ማለት እዩ። ኣብዚኣ ብዙሕ ኣይብልን፣ ግን ዝፈልጦ ስለ ዘለዉ ክውከሶም ይኽእል እየ። ኦኬ። ኣብ ካልእ ግዜ። ሞጎስ ተኽለ ዝበልኩኻ እዚ ኣቦኡ ተኽለ ጊላ ሚካኤል ኣብቲ ፊት ቨርጋይ ጋራጅ ዋና ጋራጅ ዝነበረ ምስ በዓል ኪዳነ ዓንደ መስቀልን ካልኦትን ተሰውኦ እዩ ነይሩ። ብዛዕባ እዚ ፍልጦ ኣለካ ዶ? ተዘክሮ ገለ? ኣነ ከም ስሩዕ ቅድሚ በዓል ኪዳነ ናብኡ ምእታዎም ከም ስሩዕ፣ ኣክቲቭ ስሩዕ ምንባሩ ምስ በዓል እሱ ኣብርሃም ተኽለ ራኸብ ከም ዝነበረ ፈልጦ እየ። እታ ቦታ እውን ፈልጣ እየ። እታ ክስውኡ ከለዉ በዓል ኪዳነ ግን ኣነ ብደገ እየ ነይረ። ኦኬ፣ እሱ ቤት መገዲ ፈሮጃ ገለ እዩ። ቆልዓ ወዱ እዩ፣ ወዲ 11 ዓመት ነይረ ሽዑ። ንሱ ንሰበይ ክስዋእ ኢሉ ከይዱ፣ ኣቦኡ ግን ንዓ ተመለስ፣ ቅድሜኻ ኣይኣኸልካን ኢሉ መሊስዎ። እቲ ቆልዓ ድሒኑ፣ ሕጂ ምሳና ክዘራረብ ቀሪዑ፣ ኣቦኡ ከዓ ምእንቲ ሃገር ተሰዊኡ ማለት እዩ። ባክ ኣብቲ መእተዊ ዝሃብክዎ እምበኣረይ፣ ኣብ ናይ ነቢያት ክንምለስ ኢና። ምናልባት ኣብ ጉዳይ ትፈልጣ እንተኾይንካ፣ ኣነ ከም ዝፈልጣ እታ ናይ ነቢያት፣ ኣብ ባር ነቢያት ናይ ቢሾ መቕተልቲ፣ እቲ መጽናዕቲ ተወሲዱ ዝነበረት ብጀብሃ እዩ። ፈዳይን ናይ ጀብሃ እዮም ክፍጽምዎ ዝብል ጭምጭምታ እዩ ነይሩኒ። ኣጋጣሚ ግን ድሓር ሻዕብያ ክትገብሮ ክኢላ። ብኸመይ ሻዕብያ ከም ዝወሰደቶ ገለ ኣለካ ዶ? ወይ ብኸመይ ጀብሃ ነቲ ነገር ኣብ ግብሪ ክትርጉሞ ዘይከኣለት ገለ ደሃይ ኣለካ? እቲ ነገር ብዙሕ ክስታይ ኣይኮነን። ብዙሕ ከም፣ ኣብቲ ሓደ ሓደ ግዜ ምስ በዓል ቫይናክ ተሓባቢርካ ምስራሕ ዝነበረ፣ ኣብ ነንበይኑ ገዛውቲ ኣብ ናይ ክልቲኡ ስርዓት ዘለዎ ይኣቱ ነይሩ። ብፍላይ ቫይናክን ወዲ ዓወተን። ንሳ ከም ስርዕቲ ናይ ወዲ ዓወተ ኣነ ዝፈልጣ፣ ሕጂ እቲ መጽናዕቲ ክውሰድ ከሎ ንሳቶም ወሲዶም። ካልእ ነገራት እውን ኣሎ፣ ናይ በዓል ዮናስ፣ ክሪስማስ፣ ገለ ንብሎ ነበርና፣ እቲ ሓደ ሰላይ ካብቶም ዓፋኝ። እታ መጽናዕቲ ኣብ መወዳእታ ግን፣ በዓል ብናይ ጀጋኑ ተጋደልቲ ናይ ህዝባዊ ግንባር ተኻይዳ ማለት እዩ። ንዑ ሕነ ንምፍዳይ ከዓ ኢትዮጵያ ማለት 70 ገለን ዝኾኑ ሰባት ቀቲሎም ኣብቲ ከባቢ ማለት እዩ። ካብ ነንበይኑ ቦታ እንዳምፅኡ ተር ኣቢሎም ማለት እዩ። ኣብዚ ሰዓት እዚ ነቢያት ተጋገብ ተሎ ዶ ዝላ ዝመስለካ? እንታይ፣ ካብ፣ ድገማ እስከ? ነቢያት ጌጋ፣ ስለምንታይ ከምኡ ዝብለካ ዘሎ? ብዙሕ ሰብ ነቲ ናይ ነቢያት ታሪክ ከልዕል ከሎ ነቢያት ከም ገበነኛ ገይሮም ይቆጽርዋ። ብዓይነይ ክሪኣ ከሎ ከዓ ነቢያት እቲ ተን ሰውራ ዝበልኣ ተግባራት ደኣ ፈጺማ እምበር ንሳ ባዕላ ተኩሳ ዝቐተለቶ ሰብ ወይ ዘቕተለቶ የለን። ኣብ ሰዓት እዚ ንነቢያት ከመይ ትዝክራ ንስኻ? ተዘክሮኻ ከመይ እዩ? ኣነ ቅድሚ ብዛዕባ ነቢያት ምባለ ብዛዕባ ብሽኡ ክነግረኩም። ብሽኡ ሓደ ዓቢ ስትራቴጂስት ብኢትዮጵያ ኮይኑ 5-6 ዓመት፣ 5 ዓመት ዝኸውን ኣብ ጎልጎል ዓዲ ቆንጽን ወኪ ድባታትን ሰዓት ዘጋን ዓቢ፣ ነንበይኑ ዓበይቲ ውግኣት ዘካየደ እዩ። ብሸነኽ ኢትዮጵያ is very strategy፣ ዓቢ ናይ ስትራቴጂ ክእለት ዘለዎ እዩ። ብኣንጻሩ ግን፣ ዓሊ ሓሰን ዝበሃል ናይ 107 ቦጦሎኒ ከዓኒ ዝሕል ኢሉ ይጅምር እሞኒ፣ ይሪኦ ኣካይዳ ብሽኡ ከም ምዃኑ ይፈልጦ። ምኽንያቱ ታክቲክ ዝጥቀሙ ነንበይኑ ሜላታት፣ ኣዘ፣ ብሽኡ መጽእ ኣላ ለካ ብትግራይ ገይሩስ ብሽኡ መጽእ ኣሎ ይብል። ኣብ ዓዲ ቆንጾ ኮይኑ ይርኢ። ስጋብ ዝቐርቡ ካውንተር ናይ ብሽኡ ይጻወት። ብሽኡ ንዓሊ ሓሰን ከጥፍእ፣ ዓሊ ሓሰን ንብሽኡ ክከላኸል ዝገበርዎ ነንበይኑ፣ ኣብቲ 107 ዝነበረትሉ ግዜ ዓበይቲ፣ ዓቢ ታሪኻት ኣለዎ። ስለዚ ብሜላ፣ ዝፈልጦ ስለ ዝነበረ ንዕኡ ምልጋስ ዓቢ ዓወት እዩ ነይሩ። እወ፣ ክግበር እና ዝፈድዮ፣ ንሕና ናይ ናትና ንህዝብና ዝወርደሉ ዝነበረ ጥራሕ ነቢያት ዝገበረቶ ናይ ብሽኡ ደይኮነ፣ ብሸነኽ ወኪ ድባ ጀብሃ ዝነበረትሉ ግዜ ንወኪ ድባ ኣጥቂዖሞ፣ ብሸነኽ ዓዲ ንፋስን በለዛን ህዝባዊ ግንባር ዝነበርዎ ሕነ ንበለዛን ንዓዲ ንፋስን ኣንዲዶሞ። ከምኡ እውን ብዙሕ ቅድሚኡ ዝተገብረ ናይ በዓል መንሱራ፣ ናይ በዓል ዖና፣ ናይ በዓል ዓበይቲ እንታይ ዝበሃል ተጋደልቲ ስለ ዝተራእዩ ወይ በሊዖም ስለ ዝወፁ ነቲ ዓድታት የንድዱ ነይሮም። ስለዚ እቲ ዝኽፈል ዋጋ ተኸፊሉ እዩ። ንሳ ግን እቲ ዝተዋህባ መጽናዕቲ ኣጽኒዓ ነዚ ሰብ እዚ ምቕራብ ኣነ ዓባይ ተጋዳሊት ጅግና እየ ዝብላ ንነብያ። Thank you. I guess, ቀጽል ኣብቲ ሊስት። ኦኬ፣ እቲ ብድሕሪኡ፣ ደድሕሪ ሳልሕ ዑስማን በላይ፣ ተወልደ ወዲ መኣዛ ምስ ኪዳነ ዓንደ መስቀል ብሓንሳብ ዝተሰውኡ ማለት እዩ። ብመንገዲ ሰሓርቲ ከለና መጀመርታ ከም መራስል ኦኬ። ኮይኑ ሰሪሑ ድሓር ሓንሳብ እምበር ኣብዚኣ እዩ ኪዳነ ዓንደ መስቀል ምስኡ እዩ ሰብ ዝተሰዊኡ። ብሓንሳብ እዮም ተሰዊኦም ክልቲኦም። እወ። ኦኬ። ካብቶም ኣትዮም ነበሩ ብፆትና ናብ ውሽጢ ከተማ ብሰንኪ እቲ ናይ ፋሉል ዘምፅኦ ነገር፣ ፅቡቕ ስለ ዘይተኣለየ እቲ ብዙሓት ኣብ ህዝባዊ ግንባር ክኸዱ እዩ ዘለዉ ናብ ከተማ ኣትዮም በብሓደ ግን በብቕሩብ ጠፊኦም ማለት እዩ። ክንደይ ናይ ጸላኢ ሰለይቲ ግን ቀቲሎም እዮም፣ ጀጋኑ እዮም። ስለዚ ተወልደ ወዲ መኣዛን ኪዳነ ዓንደ መስቀልን ኣብ መወዳእታ፣ ናይ መወዳእታ ንሳቶም ብሓንሳብ ተሰዊኦም። እዚ ተኽለ ዝብለካ ዘለኹ ሽዑ ምስኦም እዩ ተሰዊኡ። እቲ ዋና እታ ጋራጅ ናይ ነበረ። ናይታ ጋራጅ ዋና። እወ። ኦኬ፣ እስከ ሓንሳእ ካብ ሰብ ክንቅበል። ሃይ፣ መን ክብል ኣብ ላይን እትየካ ዘለኹ? ኣብ መስመር እትየካ ዘለኹ መን ክብል? ኣብ ላይን እትየካ ዘለኹ፣ ሄሎ? ና፣ ና። ኦኬ። ንቐጽል እምበኣር፣ ክሳብ ገሊኦም ዝድውሉልና። ደድሕሪ ወዲ መኣዛ ዘሎ ጂግና ጎይትኦም፣ ሽም ኣቦኡ ኣይረኸብኳን ኣለኹ። ቅድም ብከባቢ መንደፈራ፣ ኣብ ውሽጢ መንደፈራ ዝንቀሳቐስ ዝነበረ፣ ድሓር ናብ ኣስመራ የድሊ ተባሂሉ፣ ተላእከ እዩ። እቲ ኦኬ። ሳልሕ በላይ ሓንሳእ እሞ፣ ሕዝራይ ሓንሳእ ኣብ ላይን እትየካ ዘለኹ ተጸበየና ስጋዕ ሕዝራይ ሓንቲ ዝውድእ። ሰምዓን ዘለኻ ኣብ ላይን ዘለኻ? ኣብ ላይን ዘለኻ ሰምዓን ዘለኻ? ኦኬ። ጉድባይ። ኣብ ላይን ዘለኻ ሰምዓን ዘለኻ? ኦኬ፣ ኣብ ላይን ኣቲኻ ዘለኻ ኮምፒውተርካ እስከ ሚት ግበሮ በጃኻ። ኣብ ላይን ኣቲኻ ዘለኻ ኮምፒውተርካ ኣጥፋእዮ። ደሓንኩም ቀጽል፣ እዚኦም ረብሻ ጥራይ ኮይኖም። ቀጽል፣ ሕዝራይ። ኦኬ፣ እዚ፣ ጎይቶም ሓደ ጅግና ኣብቲ እንዳ ጣውላ ዝተገብረ ጸላኢ ዘጽንሐሎም ሳልሕ በላይ ዝተታሕዘሉ ግዜ ጎይትኦም ኣብኡ ብኢድ፣ ብጣዕሚ ኢድ ብኢድ ውግእ እዚ፣ ብቡኛታት ሓመድ ተሳዒኑ እዩ። ኣብ መወዳእታ ግን ይልሓስ ስለ ዝኾነ ይቐትልዎ። ኣብ ማእከል ከተማ ከዓ ጸጢሖሞ ኣንዮም ብድሕሪኡ። በዚ ኣጋጣሚ እዚኣ ሓንቲ ከገልጻ ዝደሊ፣ ሓደ ግዜ ምስዚኦም ሓደ ስሮና ናብ ናይ ጥምቀት በዓል ይመስለኒ ነይሩ። እዚ መጺኦም ኣብ ቦውሊን ንራኸብ ኢሎም ኣብ ቦውሊን፣ ቢላርዶ ክጻወቱ እቶም ዓፋኝ ምሳና፣ ኣነ እቲ ምስ ካልኣይ ኮይኑ ኣነ ብጣዕሚ ብዙሕ ኣየበልክዋን። ኣብቲ ቦውሊን ክንኣቱ ከለና እቶም ባርቴንደር ዓርኪ እባ ኣቦ ዓርከይ ኣቦ ያስገዶም ይበሃሉ። ሰንቢዶም ንዓይ ምስ ረኣዩ እቶም ምሳይ ዘለዉ ከዓ ኩሎም ዓፋኝ ሓደ ናትና ከዓ ሓደ ስሮ ማለት እዩ። ምስቶም ዓፋኝ ብሓንሳእ ነርኩም ነርና ኢና ክትብለን ዘለኻ? እ? ምስቶም ዓፋኝ ብሓንሳእ ነርና ኢና ክትብለን ዘለኻ? ብሓንሳብ ቢላርዶ ክንጻወት ኣብ ተኽታ ኣትና። ትፋለጡ ነርኩም ዶ ስራሕኩም ከ? እ? ስራሕኩም ከ ትፋለጡ ነርኩም? ስራሕና ኣይንፋለጥን ከም ደቂ ኣስመራ ንሕና ፈልጦና። ኦኬ። ኦራይት። ንሳቶም ከዓ ስርሖም እወ። ሓንቲ ጉዳይ ዘለና ነገር ነርና ክንፈልጥ ኢሉ ተወዲ እቲ ሓደ ዓብዪ ስርሑና እዩ ሒዝና ዘሎ ማናጀር ናይ ሓደ ዓቢ ካምፓኒ እዩ። ሕጂ ሪላክስ ኮንካ ጥራሕ ተጻወት ኢሉኒ። ኣነ ግን ብረት ብጎነይ ስለ ዝነበረኒ ጁባይ ከውፅእ ኣይክእልን እየ ክጻወት ከለኹ፣ ንሳቶም የውፅኡ፣ "ለምን ኣታውልቀውም?" ይብሉኒ። ደህና ክሳይ እንዳበልኩ ኣብቲ መጀመርታ ራውንድ ንሰዓር ንሕና፣ ኣብ ካልኣይ ራውንድ ንስዕር፣ ኣብ ሳልሳይ ራውንድ ላቤላ ዝበሃል መን ዝተበሎ ንስዕሮም ንሕና። ሕጂ ሓደ ምስ ጎይትኦም ዘዘክረኒ፣ ሓደ ካብቲ ጎይትኦም ዓይኑ ዝዘበጦ ወዲ፣ እዚ ዓፋኝ ምሳና ጻወት ነይሩ ማለት እዩ። እነዚህ ወንበዴዎች ዓይኔን አጠፉኝ ገለ ኢለ ኣብ መወዳእታ ከማን እቲ ዓይኑ ከም ዝጠፍአት ፈሊጠ ማለት እዩ። ኣብዚ የማናይ ዓይኑ ደም ሰሪቡ ዝነበረ ፈጺሙ ዘገርም እዩ። ኦኬ፣ እስከ እዚኣ ሓደ ሰብ ደወል ኣሎ፣ ከነእትዎ ኢና። ኣብ ላይን ኣቲኻ ዘለኻ መን ክብል? ኣሸናፊ ይበሃል። ኣሸናፊ፣ ቁሩብ ድምፅኻ ሓፍ ኣብላ። ካበይ ኢኻ ትድውል ዘለኻ? ካብ ዋሽንግተን ዲሲ። ኦኬ፣ ኣሸናፊ፣ ሕቶ ድዩ ርእይቶ ዘለካ? ሕቶ ነይሩ ብዛዕባ ገብረመድህን መሓሪ ገለባ። ኦኬ፣ ሕድራይ ኣፍልጦ ኣለካ ዶ ብዛዕባ ገብረመድህን መሓሪ? ያ፣ ጸቢያ። ገብረመድህን መሓሪ ገለባ። ገለባ፣ እወ። ሕራይ፣ እንታይ ሓደ ኢኻ ሕቶኻ ኣሸናፊ? Go ahead. ፍሉይ ምልክት ወይ ሓበሬታ ብዛዕባ ገረመድህን መሓሪ ገለባ ዘለዎ ሕድራይ ሓቶ ኢሎም ነይረ። ኦኬ፣ ሰምዓካ ኣሎ። ሕድራይ ገለ ፍሉይ ዝበለ ምስክርነት ትህቦ ተልዩካ ብዛዕባ ሰብዚ? ገረመድህን ሓው እውን ነይሩ፣ ተጋዳላይ ሓው ኣሎ፣ ሓፍቱ፣ ንዑ ስእላዊ ድርሰት ናቱ ርጉድ ዝበለ እዩ። በሊዑ በሊዑ ኩሉ ግዜ ጸወታን ነብሱ ኩሉ ግዜ ብርክት ዝበለ እዩ። ቀይሕ ዱልዱል፣ ገለ ኣብ ናይ ሸቐጥ ዓለም፣ ኣብ ናይ ጀርዲን፣ ኣብቲ ናይ ዕዳጋ ከባቢ ከማን ነይርዎ ቅድሚ ምውጽኡ። ኣብተን ሰለስተ ገለባ፣ I think፣ ኣብይ ዓዱ፣ I don't know፣ ካልእ። እወ፣ እቲ ከቋርጸካ፣ ኣብዚ ካብ ፍሉይ ሓበሬታ ገለ እየ ዘለኹ፣ ወታደር ናይ ኢትዮጵያ እዩ ነይሩ። ቀጸሎ። ስምዓካ የለና፣ ተቐልጽ። እንታይ ኢኻ ዝብልካ ኣሸናፊ? ወታደር ናይ ኢትዮጵያ እዩ ነይሩ። ኦኬ። ከም ተማረኸ ንፈልጥ ንሕና፣ ኣነ ወዲ ከም ተማረኸ ንፈልጥ፣ በዚ ተራእዩ፣ በዚ ተራእዩ ዝብል ሓበሬታታት ነይሩ። ተማረኸ በተን ገድሊ እዩ ተማሪኹ? ብገድሊ ተማሪኹ ተባሂሉ፣ ምስ ገድሊ ከም ዝነበረ ህዝባዊ ሓይልታት ድዩ ወይ ተጋድሎ ሓርነት ኤርትራ ፍሉይ ሓበሬታ ኣይነበረናን፣ ግን ብመታሕት ተራእዩ ይበሃል ነይሩ፣ ብገለገለ ቦታታት ተራእዩ ይበሃል ስለ ዝነበረ። ሕጂ ስጋዕ ሕጂ ዝረኸብናዮ ጥጡይ ሓበሬታ ስለ ዘየለ እዩ። ሰባት ኣብ ዝተፈላለየ ግዜታት ይርእይዎ ከም ዝነበሩ ሓበሬታታት ኣለና። ኦኬ። ሕድራይ ነዚኣ ትምልኣላ ነገር ኣሎ? ፈጺሙ፣ ፈጺሙ ወተሃደር ናይ ኢትዮጵያ ኣይነበረን። ነጋዳይ ነይሩ። ሓዉ ኣስመራ ኣሎ። ንሕና ምምሕዳር ከተማታት ንኹሎም ስድሩ ኢና ንፈልጦም። ወተሃደር ናይ ኢትዮጵያ ኣይነበረን። ኦኬ፣ እዚኣ ተመሊሳትልካ ኣሸናፊ? እወ። ኦኬ፣ ታንክ ዩ። ኣብ ላይን ኣእቲካ ዘለኹም መን ክብል? ኣብ ላይን ኣእቲካ ዘለካ ኣብርሃ፣ ኣብርሃ፣ ኣብርሃ። ፈረንሳይ። ኦ፣ መን ኢኻ፣ ተስፋይ? ኦኬ፣ ወ፣ ወ፣ ወ። ኦኬ። ቀጽል በል። ቁሩብ ድምጺ መቓልሕ ክገብር ኣሎ። ኮምፒውተር ከፊትካ ተሊኻ ዕጸዋ። ኦኬ። ኣብርሃ፣ ኣብርሃ ካብ ፈረንሳይ እየ። ጸሃየ ዲኻ ተስፋይ ኢኻ ትደውል ዘለኻ? ኖ፣ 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 ኣብርሃ፣ ኣብርሃ። ኣብርሃ ዲኻ ትደውል ዘለኻ? ተስፋይ መሲሉኒ ክድውል እየ። ኣብርሃ ተስፋይ። እወ። እወ፣ ደስ ኢለ ብሓቂ ዕድል ረኺበ እዛ ድምፅኹም ዝሰማዕኹ ተስፋ እዩ፣ ግን ትበል ከሎ ኣብሪጋ ህሉ እዩ። እና ኣለና ከዓ እቲ ክድውል እዩ። ከመይ ሰላም እሞ? ሰላም፣ ሰላም። ከመይ ቀኒኹም? እምበኣር ፕሮግራም ጀሚርኩም፣ ኣነ ደኣ ሕድራይ ዕረፍቲ እዩ ከይዱ ኢለ እንደ፣ ሎሚ ኣትየ ካብ ዕረፍቲ። ስለዚ እቲ ፕሮግራም ክቕጽል ቀንዩ ማለት እዩ። ከመይ ከ? ጽቡቕ ኣለና። ኦኬ፣ ግርም፣ ጽቡቕ ሃብካ። ክሳዕ ሕጂ መስገንኩም እንደ ብጣዕሚ፣ ብጣዕሚ መስጉነ እዚ ፕሮግራም። ቀጽሉ፣ ገና እቲ ጉዳይ። ኣነስ ንሕድራይ ክዘክሮ ደልየ፣ ኣብታ ናይ ኮሎኔል ብሹ ትዛረቡ ጸኒሕኩም። ከይተጠቕሰት ክሓልፋ ደልያ እዚኣ። ገለ ድምፂ መቓልሕ ይገብር ኣሎ ኣብርሃ፣ እቲ ቴሌፎንካ። እኮ ዓጽየ እንድየ ደኣ፣ ዓጽየ። ክሊር ይስማዕ የለን። እስከ ቀስ ኢልካ ፈትን ደሓን። ደሓን፣ ትሰምዖ ኣለኻ፣ ሕድራይ? ቁሩብ ድምፂ ኣሎ ከም ዝበልካዮ ግን እወ፣ ኣለኹ። ሕራይ፣ ህድእ ኢልካ ተዛረብ። በል ፕሮግራም ከዓ እስከ ጽናሕ በል፣ እስከ እቲ ገለ ከፊተ ኣለኹ፣ ገለ መስመራት እስከ ክዓጽዎ የሱ። ሕጂ ኸ? ቀጽል እሞ፣ እንዳተዛረብካ ክንሰምዖ ኢና። ኦኬ። እዚ ገለ ከፊተ ከይል እሞ ዓጻጽየ ኩሉ እሞ። ሕጂ ዝኾነ ኮይኑ እታ ናይ ብሽሁሲ ከምታ ናይ ነቢያት ክትብላ ትሓቶ ጸናሕካ ንሕድራ ንእሽተይ ክውስኸላ ደልየ። ኣነ ካልእ ሓበሬታ ኣለና ኣነ ንብሽሁ፣ ናይ ብሹ ንምቕታሉ ይኮነን ጸገም፣ ግን ጀብሃ ኣቐዲማ ነዚ ትፈልጦ ነይራ እያ፣ ሓደጋ ዝርከብ ምዃኑ። እንድሕር ብሹ ተቐቲሉ ቀተሎ ይጨወ ይበሃል ነይሩ እዩ ማለት እዩ። ሕጂ ተጨውዩ ክወጽእ ከም ዝኽእል ጀብሃ መጽናዕቲ ትወስድ ነይራ። ምስ ነቢያት እውን ተዘራሪባ ከም ዝነበረ ትፈልጥ ኣነ። ሕራይ ኢላ ግን ጠሊማ ማለት እዩ። ጠላሚት መን እያ? ነቢያት ጠሊማ፣ ንጀብሃ ጠሊማቶ፣ ምስ ህዝባዊ ግንባር ተራኺባ፣ እታ ጉዳይ ምስ ንዓል በይና ካልእ መስመር ወሲዳ ማለት እዩ። ኦኬ። ስለዚ እታ ጉዳይ ከምታ ዝተገብረት ዓሚላ ተገይራ ማለት እዩ። ኦኬ። ፖሲብል። እዚኣ ኣነ ይፈልጥ። ኦልራይት። ሕድራይ ከዓኒ፣ ደሓን ጌጋ ተልያ የብላ። ኣነ ግን ከምዚ ይፈልጥ እየ ማለት እዩ። ሓንቲ ካልኣይቲ፣ ሕድራይ ምእንቲ ከይተጠቕሰት ዝሓለፈ እንታይ ብዙሕ ግዜ ይዝረብ፣ ሻዕብያን ጀብሃን ሓቢሮም ከተማ ሰርሑ ነይሮም ዶ ንዝብል ሕቶ ኣነ ክልተ ተዘክሮ ኣለኒ ማለት እዩ። ካብቲ ብሕፅር ዝበለ ናብ ሓደ ኣብ 77 ሓደ ወዲ ባሕሪ፣ ትካቦ ብዎም፣ ምስ ህዝባዊ ግንባር ነይሩ። 73 72 ናቱ ጅምሩ ከሎ ይበሃል። ድሓር ለባሽ ኮይኑ ገዲፎም ማድስ ኮይኑ እዚታት ወዲ ኣብዚ ዕዳጋ ዓብዪ ሓደ ቀራን ዝኾነ፣ ሓደገኛ ነይሩ ማለት እዩ። ሕጂ፣ ይዝከረኒ ኣብ 77 ብፆትና ጀብሃ ማለት እዩ፣ ማኪና ናይ ተኽለ ኩቺ፣ ፊያት፣ እንታይ ትበሃል እዚኣ? 1085፣ ሂብዎም ወፂኡ ስለ ዝነበረ ብኣ ገይሮም ዓሜላ ክገብሩ ኣብታ ናይ ግዛት፣ ናይ መን እዩ ሽሙ ሃቡኒ ማይ መላ ገይሩ ምስ መፀ ኣብታ ስኮር ናይ ኣጅብ ኣብኣ ዓጊቶሞ 15 ነጂ ለባት ሒዞም ክመፁ ከሎ፣ ክልቲኦም ናይ ሓባር ንስኻትኩም ኢኹም ክትዕወትዎ ትኽእሉ ኢሎም ንጀብሃ ከም ዝለምንዎ ምፅና ኣብኡ ከም ተኸፈለ ግን ፈሺሉ ማለት እዩ። ኣይተባህለን። ኦኬ። ተኺሉ ኣብቶም ናይ ኣጅብ ኣትዩ ማለት እዩ። ብፆትና ክሳብ ኣጅብ ከም ዝጎዩ ኣነስ ወረ ጌጋ ክልኣለይ እምበር፣ ምናልባት፣ ስዉእ ክሳያ ከይከውን ከማን ይብል ማለት እዩ። ኦኬ። ሓደ እዚኣ ክሕግዘን ማለት እዩ። ሕድራይ ካልኣይቲ ኣሕፅረለይ እምበር፣ ትረክቦ ነዊሐን ኣለዋ ሕቶታትካ። ኣሕፅር ኣቢለ ኣብ 76፣ ኣብርሃም ተኽለ፣ ወዲ ተኽለ ክጠልሞ እንከሎ፣ በዓል መምህር ተስፋ ሚካኤል ኣብ እንዳ ማርያም ከትሕዞም ከሎ ብዛዕባ እቲ ገንዘብ ክፈል ኢሎም እሞ፣ በሊዕዎ ናይ ኢኮኖሚ መዋፅእ ስለ ዝነበረ ወዲ ተኽልያ ጠሊሞም ንህዝቢ ግንባር ኣብኡ ከም ዘረከሶም ኣብርሃም ተኽለ መፂኡ ከዓኒ ነታ ጉዳይ ከም ዝሓገዞም ኣብኡ ንዓመ እዚኣ ክትሕብራ ደልየ ኣለኹ ንህዝቢ ኤርትራ ማለት እዩ። እዚኣ እንዳበልኩ ሰላም ንክልቴኹም። ኣይ። ክድውለልካ እያ ፕራይቬት። Thank you. ኣለኒ። ኣብዚ መፅሓፍ ንእሽተይ ፅሒፍና ነርና ኢና ቅድሚ ሕጂ Alright. 1903 ኮይና፣ ብ1996 ተስፋይ ኣብርሃም ተኽለ፣ ኣብርሃም እያሱ፣ ተስፋይ ተኽለዝጊ፣ ኣብርሃም ተስፋይ ሚካኤል ትብል ሕፅር ዝበለት ነታ ናይ ወዲ ኣራዊት መልሲ ክንረኽበልካ ኢና፣ ክንሰደልካ ኢና ማለት እዩ። ኦኬ፣ thank you. ተስፋ ማርያም ሓቲቱ ንብሎ። ኦኬ። Alright. ቻው። ኦኬ። ኦኬ፣ ኣብ ላይን ኣቲኻ ዘላ ሓንሳእ እሞ ትፅበየኒ። ሕድራይ እንታይ ትውስኸሉ ነገር ኣሎ ዶ ኣብዚ? እዎ፣ ብዛዕባ እታ ናይ ብሽኡ፣ ኢን ዲቴይል ብዙሕ ክንኣትዩ ዘለና እምበር ሓቂ እዩ ኣብርሃም፣ ክሳይ ነይርዎ፣ ካልእ እውን ነይርዎ። እቲ ዋላ ብናትና፣ ሸነኽ ጉድለት ዝተገብረ እውን ነይሩ። እቲ ሓንሳ ሓንሳብ ስራሕካ ንኻልእ ምሃብ ብዙሕ፣ ክሳይ ኣይነበረን። ግን እቲ ጅግንነት ተገይሩ እዩ። ዋላ ተጨውዩ፣ ዋላ ተቐቲሉ፣ እታ ዝገበርዋ ከም ዝገብርዋ ፍሉጥ እዩ። ምኽንያቱ ሰብኣይ ዓብዪ ክሳይ እዩ ኣብቲ ናይ ኢትዮጵያ። ኣነ ጌጋ ኢለ ዝሪኦ ኣብቲ መስርሕ እዩ። ምናልባት ንሳ ክትብርሃለይ ትኽእል። ነቢያት እቲ ሰብኣይ ብጣዕሚ ፍትዋይ ነይሩ። ካብቲ ኣፍ ደገ ገዝኣ ኩሉ ግዜ እንዳመፀ እዩ ዝዕልል። እቲ መስርሕ ክስራሕ ከሎ ኣብ ክንዲ ኣብቲ ኣፍ ደገ ባራ ኣብቲ ገዛውታ ዘለዎ ጌርካ ናይ ምቕንጻል ምፍጻም፣ ስለምንታይ ነቢያት ከም ንዓናይ ንናፈስ ኣይስክሪም ንግዛእ ገለ መለ ካብቲ ኤርያ ኣርሒቓ ኣውፂኣ ናብኡ ዘይቀተልዎ? Why do they have to do it inside ኣብቲ ኤርያ እቲ እሞ መዓት ህዝቢ ዝውዳእ? Anyway፣ እንታይ እዮም ዝብሉ፣ ኣብ ኩናት ደይወዓለ በሊሕ እንድዩ ዝበሃል። ወይ ንባዕልኩ ደኣ ደ። እወ፣ እቲ ሰብኣይ፣ ብጣዕሚ ረቂቕ እዩ። ምግቢ እንተተቐሪብዎ ከማን ነቲ ዝቐረበሉ ብልዒ እዚ ጣዕሚ ጣዕምዎ ገለ ዝብል እዩ። ዋዕ። ተኸፊቱ ዝመፀ ቢራ ኣይሰትን እዩ። እዚ ነዊሕ መፅናዕቲ ኢና ኣካይድናሉ። ሰብኣይ ብጣዕሚ በሊሕ ናይ ሚሊታሪ ሳይንስ ዝተማህረ እዩ። ኦኬ። ሕጂ እቲ እወ ምኽኣለ ዶ ኣፀቢቑ ከኣምና ድዩ? ከምኡ ክበሃል ከሎ ክሳብ ክንድኡ ኸ ሪሌሽን ነይርዎ ድዩ? ወክ ክገብር ምስ ፈቃደኛ ድዩ? Nobody knows. Nobody knows unless you try it. ድሓን ኣብኣ ንግደፋ ድሓን። ኣብ ላይን እትየካ ዘለኹ መን ክብል? ኣሜን። ድሓን ዶ ውዒልካ ኣቶ ናዝ? ኣነ ረዛን ዓንደ መስቀል ይበሃል፣ ካብ ጀርመን እየ ድውል ዘለኹ። ረዛን ከመይ ኣለኺ? ኣኾነ ከምኡ እውን ኣቶ ረዳእ ከመስግን እየ ደው ኢለ ዘለኹ። ሕራይ። እና ማለት ሲ ብዙሕ ሽግር ረኺብና ነርና ኢና ኣብ ዓዲ፣ ከም ስውኣት ትፍለጥዎም ኣይትፍለጥዎም ኣብዮምና ነይሮም። ብድሕሪኡ ክስውኡ ከለዉ ዝረኣየ የለን ገለ ተባሂሉ፣ መጨረሻ ግን ብበላይ ትበል ማለት እቲ ሰርቲፊኬት ዝወሃብ ናይ ኤርትራ ተዋሂብዎም ማለት እዩ። እሞ ሕጂ ሲ ስሙ ክለዓል ምስ ሰማዕኹ ብጣዕሚ ኣይከኣለንን። ክድውል ኣለኒ፣ ከመስግን ኣለኒ ብዝብል እየ ዘመስግነኩም ዘለኹ። Thank you, thank you። ብምሉእ ብስም ቤተሰብ። ናይ መን ሽም ኢኺ ሰሚዕኪ? ናይ መን ስም ኢኺ ስሙ ተጸዊዑ ትብልኒ ዘለኺ? ኣነ ሓፍቲ ኪዳነ ዓንደ መስቀል። ኦ፣ ኦኬ። ወረዛን ቅድሚ ሕጂ ሰዓት ኢኺ ነይርኪ እንዲኺ መስለኒ ኣብዚ። እንታይ ኢልካኒ? ቅድሚ ሕጂ መጺኺ ነይርኪ ሓቀይ? ኣይ፣ ኣይመስለንን፣ ኣይደወልኩን፣ መጀመርያ ግዜ። ኣበይ ደኣ ረኺበያ? ምናልባት ካልእ ኣሕዋተይ ኣለዋኒ። ኦኬ። ምናልባት ካብተን ኣሕዋተይ ሓንቲ ከይትኸውን። ኦኬ። እወ፣ ደዊለ፣ ኣነስ ሕጂ መጀመርያ እየ ዝብል ዘለኹ። ኦኬ፣ ታንክ ዩ ረዛን። ንኩም ትገብርዎ ዘለኹም ድማ ብጣዕሚ ጽቡቕ እዩ። ምኽንያቱስ ብዙሕ ተቐቢሩ ዝነበረ ነገር ስለ ተልዕሉ ዘለኹም ሲ ምስጋናይ ከቕርብ እየ። ታንክ ዩ፣ የቐንየልና። ጽቡቕ ምሸት፣ በርትዑ፣ ቀጽልዎ፣ ኣብ ጎንኹም ኣለና። የቐንየልና። ሕድራይ ቅድሚ ምምላስካ ኣብ ላይን ኣእትየካ ዘለኹ ሓንሳእ ተጸበየኒ። ኣብ ላይን ኣቲኻ ዘለኻ ኮምፒውተርካ ሚዩት ግበራ ፕሊስ። ሰምዓን ዘለኻ? ዋን ሞር ታይም፣ ኮምፒውተርካ ሚዩት ግበራ። ጉድባይ። ኣብ ላይን ዘለኻ ሓንሳእ ስጋዕ ሕድራይ ዝውድእ ትጽበየና ዶ? ኣብ መስመር ኣቲኻ ዘለኻ። ሄሎ፣ ጽበይካ ከደ። ኦኬ። ሕድራይ፣ ትምልኣላ ኣለካ ኣብዛ ናይ ረዛን? ናይ ረዛን ጽቡቕ ክስታይ እያ ተመስጊና ደላ። ሕጂ እውን እንተኾነ ኪዳነ ዓንዲ መስቀል ጅግና እዩ። ኣብ ሜዳ ይኹን ኣብ ውሽጢ ጅግና እዩ። ሰብ ወረቐት ተዋሃቡ ኣይተዋሃቡ ስድራ ቤቱ፣ ንዓይ ጅግና እዩ። ኣብ ነንበይኑ መዳያት ናይ ዓሳባት ናይ ሓማሴን ኮይኖም ዝወፁ ክንደይ ነገር ዝገበረ ጅግና እዩ። ኣብተን ክልተ ዘረባ ናይ ኣብርሃም ዘበለን ብዛዕባ ናይ ብሽኡ ገዲፍና ሻዕብያን ጀብሃን ኣብ ትካቦ ገለ ዝብል፣ እዚ ትካቦ ዝበሃል ነጭ ለባሽ፣ ሓደ ካብተን ብሓንሳብ ዝተገበራ ንዕኡ ንምህራም እዩ። ነዛ ጽርግያ ፋሕ ኣቢሉ ምልሻ መሊእዋ እዩ ዝኸይድ። ንዝደለየ ይሓትት። ብፍላይ ካባና ቁሩብ ኣጽኒዕዎ ዝነበረ ምናልባት ንሱ ኣርኣያ፣ ሓንሳብ እቲ የጓዮ፣ ሓንሳብ ኣርኣያ የጓዮ፣ ክስታይ፣ ንኣርኣያ ፈሊጥዎ ነይሩ። ንህዝባዊ ግንባር ግን ብዙሕ ዳሜጅ እዩ ዝገብር፣ ብፍላይ ብመንገዲ ማይ ኣንበሳ ዝበሃል ቦታ ህዝባዊ ግንባር ኣጥቢቖም ዝጥቀምሉ ነበሩ። ብኡ ሃስያታት ናይ ተጋደልቲ ምቕታል እውን ከም ዝነበረ ፈልጥ እየ። ናይ ገንዘብ ተሸሪፉ ክወፅእ ከሎ ሓደ ግዜ እቲ ናይ ምቕያር ገንዘብ ክኸውን ከሎ እውን ሽዑ ኣጥቂዑ እዩ። እቲ ብዝሒ እዚ ክብል ኣይክእልን እየ። ደሓረይ ብሓንሳብ ክግበር ምስ ተበለ ማኪና ደሎ ክላሽን ሽጋጉጥ ተቢሉ፣ ከምዚ ብክልተ ሸነኽ ኮይኖም ንሱ ማእከል ኮይኑ ክትኩሱ ከለዉ ስዉእ ወዲ ዓወተን ስዉእ ባይናክን እዮም ዝውግኡ። እቲ ነገር ግን ንሱ ተኪስሎም ዘይኮነ ናይ ክልቲኦም ጥይት ናይቲ ሓደ ነቲ ሓደ፣ ናይቲ ሓደ ነቲ ሓደ እየ ኣነ ዝግምታ። ምክንያቱ ውግእ ሕጂ ኢድ ብኢድ ውግእ እንድሕር ኮይኑ ጥይት ክትኩስ ኣይትኽእልን ኢኻ፣ ብሳንጃ ኢኻ ትተሃራረም። እዋ፣ ፊት ግን ንፊት እቲ ታርጌት ኣብ ማእከል ከሎ ብክልተ ሸነኽ ዝነበሩ ብምትኳስ እቲ ሓደ ነቲ ሓደ ሃሪምዎ ማለት እዩ መስለኒ። ከምታ ኣነ ትፈልጣ። ዝፈልጣ። ሕጂ ክልቲኦም ተቢሎም እቲ ኤንዋይ ብዙሕ ኣብቲ ገዛ ማይ ተመናይ ገጾም ምስ ከዱ እታ ማኪና እውን ተታሒዛ ብረት እውን ረኺቡ መሻደኒኡ ኮይኑ፣ ቁሩብ ዕውቲ ነበረትን እንታይ ዝበሃል ግን ተሰውአ ኣይነበረን። ወዲ ዓወተ ኮለል ኢሉ ድሕሪ ክንደይ እንታይ ዝበሃል ኣብ ሓደ ቦታ ክኣቱ ፈቲኑ ክዳን እንዳቀየረ ከሎ መጺኦሞ ጥራሕ ሞታንቲ ገይሩ ነዊሕ ግዜ፣ ኤንወይ ነዊሕ ክታይ እዩ ዘለዋ። ወዲ ተኽልያ ከመይ ገይሩ ኢንቮልቭ ክገብር ክኢሉ ብዚ? ወዲ ተኽልያ ዝክሮ ዲኻ? ናይዛ ክሳይ ክውድእ እሞኒ እቲ ናይ ትካቦ እየ ዝብለካ ዘለኹ። ኣብ መወዳእታ፣ ክልቲኦም ከማን እቲ ጽቡቕ ናይ ድሌት ናይ ሕውነት ዝረኣኽዎ ስኒ ወዲ ዓወተ ኣብ ዝሕከመሉ ዝነበረት ደሃይ ባይናክ ንገሩኒ፣ ደሃይ ባይናክ ንገሩኒ፣ ከመይ እዩ ባይናክ ገለ ኢሎም፣ ደሓር ግን ከራኽብዎም ክኢሎም። ሓፍትና ወይኒ እውን ኢንቮልቭ ኮይና ነይራ ናብኡ ይራኸቡ፣ ተወጊኦም ከለዉ ተራኺቦም ነይሮም። ኣብታ ናይ እንዳ ተኽልያ ደበሳይ እታ ኣብርሃም ተኽለ ዝገበራ ኣይትዝከረንን እያ፣ ግን እዚ ወዲ ተኽልያ ደበሳይ ኣርባዕተ ጀጋኑ ተጋደልቲ ናይ ህዝባዊ ግንባር ኣብ ገዝኡ ኣፍቲኹ ዘጥፈአ እዩ። ወዲ ተኽልያ እዚ ኩሉና ንፈልጦ ብኣውቶቡስ ገለ ዝነበሮ እዩ? ካልእ ወዲ ተኽልያ እዩ? እወ። ኦኬ። ፍሮናቶም እዩ ነይሩ ከማን ኣብ፣ በቃ። ሕማቕ ሳይ ዝበሃል ሓደ ካብቶም ጋዕ ስራሕ ኤርትራውያን እዩ። ኣርባዕተ ተጋደልቲ ኣብ ውሽጢ ገዝኡ የቕትል ማለት እዩ። እሞ ዓብዪ ኣዝማሪኖ እኮ እዩ ከዓ ነይሩ። ኣዝማሪኖ ይኹን ገለ ይኹን ከዳዕ እዩ ማለት እዩ። ወይ፣ ዝገርመካ እቲ ናይ ምኽድዖ እኮ እዩ ዝገርመኒ ዘሎ። ኦኬ። ስለዚ ንሳ ሓቁ እዩ። ኣብርሃም ከዓ ኣክቲቭ ስለ ዝነበረ ጸቢቑ የንቀሳቕሰና፣ የንቀሳቕስ ተጋደልቲ ስለ ዝነበረ ክፈልጣ ክእል እዩ። ሓቁ እዩ። ኦኬ። ኣብ ላይን እትየካ ዘለኹ ንእሽተይ ምሃበኒ፣ መሰጅ መጽያትኒ ኣላ። ምናልባት እቲ ሚዩት ግበርዎ ማለት ሲ ክጽግሞም ከይከውን ሲ ኣጥፍእዎ በሎም ይብለኒ ኣሎ እሞ ኮምፒውተር ሚዩት ምግባር እታ ሚዩት ቃል እንድሕር ጠፍኣኩም ኮይና እምበኣር ክትኣትዉ ከለኹም ፕሊስ እቲ ኮምፒውተርኩም ኣጥፍእዎ መታን ብትኽክል ክንሰምዓኩም። ኦኬ፣ ኣብ ላይን ኣትያ ዘለኻ መን ክብል? ወልዳይ ይበሃል። ትሰምዓኒ ኣለኻ? ወልዳይ? እወ። ካበይ ኢኻ ትድውል ዘለኻ ወልዳይ? ካብ ዋሽንግተን ዲሲ። ኦኬ፣ ጎ ኣሄድ፣ ሕቶ ወይ ርእይቶ ኣለካ? ርእይቶ እዩ፣ ፍሉይ ሓበሬታ ኦንላይን ኮይነ ክዛረቦ ዘይደሊ ንጅግና ሓውና ሕድራይ ኣብ ኣስመራ ዝረኸብኩ ሓበሬታ ስለ ዘሎ፣ ስቱር እየ ክነግሮ ዝደሊ። ንበይኑ ክትነግሮ ደሊ ማለት ዶ? ኣብዚ ክትዛረቦ ዘይትኽእል። ሕራይ ኣለካ፣ ቁጽሪ ስልኩ ከም ገለ ጌርካ ርኸቦ። ሕራይ በል፣ ግን ብዛዕባኡ ቁሩብ ርእይቶ ክህብ። ሕራይ። እዚ ሲ ሓደ ክንዲ 10፣ ክንዲ 100፣ ክንዲ 1000 ዘይኮነ፣ ሓደ ክንዲ ሚልዮን እዩ እንተበልናዮ፣ እዚ ሓውና ምግዳን ኣይኮነን። እዚ ሕድራይ ዘርእዮ ዘሎ ተወፋይነትን መስተንክር ዝኾነ ቅያን ኣብ ፊክሽን ጽሒፍካ፣ ኣብ ሳይንስ ፊክሽን እውን ዘይርከብ እዩ። ብፍላይ እቲ ኣብ ኣስመራ ምስ ጸላኢ ዝገብሮ ዝነበረ ምትሕንናቕ ናይ ብሓቂ ዘገርም እዩ። መግለጺ እሱ ክህልዎ ኣይክእልን እዩ። ሓደ እሞ ከምዚ ዝኣመሰለ መስተንክር፣ ልዕሊ ኩሉ ድማ ነዚ ታሪኽና ክስንዶ ምብቅዑ፣ እቲ ኣዝዩ ህያው ዝገብሮ ነቲ ታሪኹ ድማ እዚ ሕጂ ዝግበር ዘሎ፣ ንስኻ እውን ብወገንካ ሓደ ሓደ ምትዕርራያት ገዲፍካ፣ ንስኻ እውን ናይ ብሓቂ ኣካል ናይቶም ጀጋኑኻ ብዙሕ ነመስግነካ። ሕጂ በዛ ኣጋጣሚ እዚኣ ግን ርእይቶ ክህብ ዝደሊ፣ ከምዚ ናይ ፋንድ ተገይሩ መጽሓፍ ጥራይ ዘይኮነስ ሙቪ እውን ክስራሕ፣ ከም ሜን ኣክተር ኮይኑ ሕድራይ፣ እቶም ምስኡ ዝነበሩ ናብኡ ኣትዮም፣ ኣብ ዘለናዮ ዘመን ብቴክኖሎጂ ኣዝዩ ዝከኣል ስለ ዝኾነ፣ ብኸምኡ እንተዝስራሕ ዝያዳ ነቲ ኤርትራውነት ከበራብሮ ምኸኣለ። ምኽንያቱ እዚ ታሪኽ እዚ ኣዝዩ ከምዚ ኣቕሽሽቲ፣ እንታይ እዮም ዝብልዎ፣ ድንቂ ዝብልዎ ወይ ድማ ዘይትነገር ዝብልዎ ዓይነት፣ ብእንግሊሽ ማግናኒመስ፣ መስታ ዘይብሉ ዓይነት ታሪኽ ስለ ዝኾነ፣ ትም ኢልካ ብዘረባ ተመሳጊንካ ጥራይ ክሕለፍ ስለ ዘይኮነስ፣ እቲ ምስናድ ብመጽሓፍቲ ይኹን ብሙቪ ድማ ተሰሪሑ እንተዝቐርብ ክጽቡቕ እዩ በሃላይ እየ። It's a good idea። እቲ ኣይድያ ጽቡቕ እዩ። ብዙሕ ፋይናንሻል ሪሶርስ ዝሓትት እዩ። እዚኣ ቅድሚ ሕጂ እውን ቀሪባ ነይራ እያ፣ ግን ሕድራይ ናባኻ ክገድፋ። ከይከደ ከሎ ንወልዳይ መልሱሉ፣ ከይወጻእናዮ ከለና። ቀዳማይ ነገር፣ ታንክ ዩ፣ ብጣዕሚ ካብ ክሳይ ንላዕሊ ሂቡኒ። ብሊቭ ሚ፣ ኩሉ ሰማዒ ክፈልጦ ዘለዎ ካብ ሕድራይ ንላዕሊ ክንደይ ዘደንቕ ነገር ዝሰርሑ ጀጋኑ ኣብ ውሽጥን ኣብ ደገን ከም ዘለዉ ውሑዳት ከማን ኣይኮኑን፣ ብዙሓት ኣለዉ። ግን እቲ ዘይምንጋር ኣቢልና፣ ሕጂ ንታሪኽካ ዶ ናይ ነብስኻ ዶ ከምዚ ገይረ ገይረ ይንገር እዩ እንዳበልና ነብስና ከነዕሹ ጸኒሕና። ግን ናይቶም ዝገበሩ ጀጋኑ ሕጂ እውን ኣነ ተባቢዐ ዘለኹ ንብዙሓት ብጾት ኣብ ውሽጢ ዝነበሩ ንግለጾ። ካባይ ንላዕሊ ብዙሓት ብዙሓት ዘደንቕ ታሪኽ ዝገበሩ ጀጋኑ ኣለዉ። ናይዛ ናይ ሙቪ ተዝስራሕ ዝብል ዘሎ ርእይቶኻ እንታይ እዩ? Well፣ ስጋብ ሕጂ ናብኡ ከምኡ ዓይነት ዝብል የብለይን፣ ግን እቲ ፖሲቢሊቲ ይከኣል ይኸውን፣ ግን እቲ ኣስመራ ክትህሉ ኣላ፣ ኣብ ውሽጢ ኣስመራ ምእታው ክኸብድ ኣለዎ፣ ነቲ ማቴሪያል፣ እቲ ገለ። ሱስ ደሓን እዩ፣ ትወዳ። ኣስመራ ሳብ ዘለኻ ኮይንና ክንሰርሓልካ ንኽእል ኢና። እወ፣ ግን እቲ ቀንዲ ግን እቲ ምስዚኦም ኩሎም ብጾት ጀጋኑ፣ ኣነ ስኒ ድሮፕ እንደ ዝዛረብ ዘለኹ ነጠብታ እዮም፣ ንስኻ ዋላ ብጭልፋ ኢልካዮ እምበር ድሮፕ እየ ዝብሎ ኣነ። ግን ክንደይ ጀጋኑ ኣለዉ ዝመጹ እሞኒ ደሓን። ኦኬ። ታንክ ዩ ተወልደ። ወልዳይ ኣሚን። ግዳ ክምልኣሉ ግዳ ንእሽተይ። ኦኬ። ሓው ሕድራይ፣ ጅግና ሕድራይ፣ ቅድሚ 12 ዓመት ንብጻይካ ጅግና ዘምህረት ረኺበዮ ነይረ። 15 ዓመት ይገብር ዝጀመሮ እቲ ናይ ኣስመራ ናይ ፈዳይን ብሓደ ኮይንኩም ትሰርሕዎ ዝነበርኩም፣ ብጸገምን ጻዕቅን ናይ ስራሕ እምበር ጀሚረዮስ ኣጋጣሚ ግን ክውድኦ ኣይከኣልኩን ኢሉኒ ነይሩ። ቅድሚ ብ2005 ቅድሚ 12 ዓመት ማለት እዩ። ሓውናን ብጻይናን ሰሎሞን ድራር እውን ናይተን ካልኦት ከተማታት ንሱም ቅድሚ 15 ዓመታት ከም ዝጀመሮ ኣበይ ከም ዝበጽሐ ኣይፈልጥን። ምስ ሃገርና ዘሎ ኩነታትን ጻዕቂ ስራሕን ሕጂ በበይንኩም ኮንኩም ሕልምኹምን ሃረርታኹምን ሓደ እዩ። ምናልባት ቦታ ይፈላለየኩም ዝኽእል ኩላትና ብሓባር ኣባላት እየ። በዚ ኣጋጣሚ ሕጂ ከማን ቁሩብ፣ እዚ ሓፈሻዊ ኣብ ዓለም ንርእዮ ዘለና ኩነታት ኤርትራውያን እዛ ሕድራይ ዘቕርባ ዘለዋ ኣቀራርባ ኣዝዩ ትሑት፣ ኣዝዩ ምቕሉል፣ ምግናን ዘይፈቱ። እዚ ሲ መራሒ ክኾነካ ካብ ትምነዮ። ጽልኢ ምንጽርጻር ዘይብሉ መስተንክር ዝኾነ እዚ እቲ ንቕሓት ዝበሃል። ሕጂ ነዚ መንፈስ እዚ ትደፍኣሉ ፓይነር ናይዚ ኤርትራውነት ኮይንካ ኩነዚ መጽሓፍ ዝኸይድ፣ ካልእ፣ ምንቅስቃስ ተትገብር እውን ንሰላም ገጹ ዘምጽእ እዚ ምልካ ናይ ፈጨው ገዲፍካ ማለት እየ። ከመይ ጽቡቕ ምኾነ። ኣብ ኦኬ። መጨረሻ ኣነ እውን ከምቲ ናትካ ሞያ እዩ ዘለኒ፣ ኣብ ኣይትኻ ዘለኻ መስለኒ። ስለዚ፣ ይሎ። ኢሜይልካ እንድሕር ክህቦ ዝኽእል ኮይነ፣ ብሓደ ክንሰርሓሉ ንኽእል ወይ ሓሳባት ክንወሃበሉ ንኽእል ባይታ ክፍጠር ምኽኣለ በሃላይ እዩ። Thank you፣ ወልዳይ። መርሓባ። All right። ብጣዕሚ የመስግን ኣለኹ። For sure። ኣብ ላይን እትየካ ዘለኹ መን ክብል? ኣነ? እወ፣ ንስኻ ክትከውን ኣለካ እቲኻ ዘለኻ። ኣነ ኣብርሃም ኣሚነ። ሃሎ፣ ናዝ፣ ብጻይ። ከመይ ትኾን ኣለኻ? ከመይ ቀኒኹም? ኣማን፣ ኣማን። እሺ፣ ብዛዕባ ናይ ታሪኽ ጀጋኑ ምንቲ ከይቅበር ውዕለት ተወፋይነቶም ሕጂ ነገር እንዲ ዝበሃል ዘሎ። እሞ ምዛ ናይ ሎሚ ብጻይ ሕድራይ ናይዞም ኣብ ኣስመራን ኣብ ኣዲስ ኣበባን ዝተሰውኡ ብጾት ዝርዝራት ስለ ዝገልጽ ዘሎ፣ ኣነ ንሕልናይ ሓደ ኣብ ኣስመራ ብ31 ወርሒ 1 75 ኣብ ማእኸል ኣስመራ ዝተሰውአ ብዛዕባኡ ንምግላጽ እየ። እዚኣ እንተሂብካ ንዕድል ጽቡቕ እዩ። ኦኬ፣ ክህበካ ሓጻር ክትሕጽራ ኢኻ። ካልእ ሊስትታት፣ ዋላ እዚ ሕጂ ብዝተረፈ ሊስት ካብ ሕጂ ኣብቲ ፌስቡክ፣ ኣብቲ ማሕደረ ክህብ ከለኹ ሓንሳ እስምዓኒ እሞ፣ ኣብቲ ማሕደረ ጀጋኑና ዝብል ኣብቲ ፌስቡክ ንኩልኹም ኣብኡ ክትልጥፍዎ ሓበሬታ ንህብ ኣለና። ፌስቡክ ጥራይካ ክህልወካ ዘለዎ፣ እንተዘይብልኩም ፌስቡክ ንኣለም ጎይቶም ኣብ መስከረም.ኖት፣ ኢሜይል ጌርኩም ብኸመይ ከም ትኣትዉ፣ ከመይ ፌስቡክ ክሕብረኩም ይኽእል። ናይ ኩሎም ታሪኻት ኣብኡ እንድሕር ጌርናዮ ዝያዳ ክህብትም እዩ። ሕጂ ግን go ahead፣ ሕጽር ቢልካ እዛ ሕቶኻ ርእይቶኻ ገለጻ። ኦኬ፣ thank you። እዚ ዝጠቕሶ ዘለዉ ሃይለ ኣበራ፣ ወደባ ታዘጋ፣ ሓማስየን፣ ተቐማጣይ ኣብቲ ምስ ሓሙሽተ ብጾት እዩ ኣነ እዞም ስሩዓት ዝፈልጦም። ስዉእ ሃይለ ኣበራ፣ ወይዘሮ ሓጀር ጓል፣ ቤተሰቡ ንሚኒስተር ሰመረ፣ ርእሶም፣ ዓዳ ማይ ለሓም ሰራየ፣ ብጻይ ሃይለ ንጉሰ መንሰዓይ፣ እቲ ብርቱዕ ደራሳይን ተጋዳላይን ምስ ኣባ ኣጎስቲኖ ዘራኽብ ነበረ። ስዉእ ሃይለ ክብረኣብ ተቐማጣይ ዓሰብ ረፋይነር ዝሰርሕ፣ ስዉእ ሃይለ ኣባይ ወዲ ኣስመራ፣ ረፋይነሪ ዝሰርሕ ነበረ ኣብ ዓሰብ። ሓደ ግዜ ስዉእ ኣብርሃም ተኽለን ስዉእ ወዲ ካስማይን ናብ ገዛ ሓላፊ ናሽናል ባንክ ናይ ኤርትራ ዝነበረ ኣቶ ሃይለ መብራህቱ ይኸዱ እሞ፣ በቲ ግዜ እቲ ምጣኔ ሃብታዊ ብኩሉ ሸነኻት እንድኻ ትሓትት ነቶም ሃብታማት ኣብኡ ምስ ከዱ፣ እታ በዓልቲ ቤት ኣቶ ሃይለ መብራህቱ ሽጉጥ ሒዛ ተጓያቶ። ሃይለ መብራህቱ ብርለ ድዩ ዝበሃል? ሃይለ መብራህቱ ብርለ? ናሽናል ባንክ ናይ ኤርትራ ዝነበረ። ኣብ ኦኬ። ናይ ኢትዮጵያ ኩሎስ ናይ ወዲ ብርለ ዝበሃል ሽም ኣይትዝክሮን ኢኻ? ኖ፣ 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 ንሱ ኦኬ። ኣይኮነን። እሱ ኣይኮነን፣ ካልእ እዩ። ኦኬ። ሃይለ መብራህቱ እንዳ ፋርማሲ እዚ ስምዓን እንዳ እዛ ናሽናል ባንክ እኮ እዩ ዝብል ዘለኹ። ኦኬ፣ ኦኬ። ሕጂ ኣብኡ ምስ ከዱ፣ ንስዉእ ኣብርሃምን ወዲ ካስማይን ብሽጉጥ ገይራ ምስ ኣበለቶም፣ ብድሕሪኡ ናብቲ ተኻሪናዮ ነበርና ይገጹ ምሸት፣ እዛ ሰበይቲ ከምዚ ገይራትና ኢሎም ኩሉ ይነግሩና። ዳሕራይ ኣነ ነዚ ተባዕ ብጻይና ናቱ ክገልጽ እየ ሕጂ። ናይዚ ተባዕ ብጻይና ስዉእ ሃይለ ኣበራ፣ ንሱ እንታይ ገይሩ? በቲ ርኽክባቱ ነቲ ዓርኩ ዝነበረ፣ እዚ ኣብርሃ ተፈሪ ዝበሃል ንዕኡ ረኺቡ ብኡ ጻዕርታት ኣራኺቡ ኣብቲ ገዛ ይመጻና ሃይለ መብራህቱ እቲ ዝድለ ገንዘብ 23,000 ይህበና። በዓልቲ ቤተይ ብጣዕሚ ጥውዒት ስለ ዝኾነት እምበር ካልእ ኣይኮነን፣ ኣንሕና ቅሬታ ግበሩልና ኢሉ 23,000። ከምቲ ሰይቲ ስዉእ ብርሃነ ተስፋማርያም ወዲ ባሌላ። ጓል ጸጋይ ተፈሪ ዝበለቶ፣ እቶም ኣብ ከተማ ዝነበሩ ስርዓትና ንሳቶም ዓይንና፣ ንሳቶም ሓንጎል፣ እቲ ኩሉ ዘብልዎ ዝነበሩ፣ እቲ ንሕና ክንገብሮ ዘይከኣልና ብኣቶም እቲ ዝድለ ረኺብና። ሕጂ ናብቲ መስዋእትነቱ እዚ ስዉእ ሃይለ ኣበራ ናብ መን ሽሙ መጸና፣ ናብ ዓዲ መጸና። ኣብኡ መጺኡ ንሱ ዓብዱልቃድርን ምሳይን ንሱ ጥራይ ዘይኮነስ ዋላ ሃይለ ንጉሰ ክልቲኦም መጹ። ንሓደ ሕክምና ዘድልዮ ተጋዳላይ ሒዙ ይኸይድ። ብዕለት 30 ወርሒ 1 1975፣ እታ መዓልቲ ውግእ ናይ ቀዳም ክትጅመር ኮላ እታ ዓርቢ እዩ ማለት እዩ። ሕጂ ንዚ ውጉእ ንዚ ብጻይና መንእሰይ ዝነበረ መንእሰይ ሒዝዎ ከይድ ከሎ ብማዕዶ ኮይኖም ይትኩሱ። ስዉእ ሃይለ ሽዓ ይስዋእ። ተጋዳላይ ይወጽእ። ምናልባት እዚ ዳሕረዋይ ዝጸንሐ ምስ ብጻይ ሃይለ ንጉሰ እቲ ዝተረፈ ኣጸቢቑ ክገልጾ ይኽእል። ብጻይ ንጉሰ ግን ኣብቲ ናይ ሽዑ ግዜ ክንደይ ኣማእት ዝሞቱ ኤርትራውያን ኣብ ሆስፒታል ከይዱ ናይ ስዉእ ሃይለ ሬሳን ገለን ከውጽእ ክኢሉ። ስለዚ ብጻይ ስዉእ ሃይለ ሓደ ካብቶም ተባዓትን ብርቱዕን ዝነበረ እሞ ክግለጽ ዘለዎ ምስቶም ናይ ስዉኣት ናይ ኣስመራ ኢለ ስለ ዝኣምን በዚኣ እታ ቃለይ የተሓላልፍ። Thank you። Thank you, thank you ኣሚነ። ቻው። ኦኬ፣ ሓንሳእ ኣብ ላይን እቲ ደከር፣ ኣብ ላይን እቲ ክያ ዘሎ ተጸበየኒ፣ ሕድራይ ርእይቶ ክህብ። ሕድራይ፣ ትምላኣሉ ኣለካ ናይ ኣሚነ? እዚ፣ I don't know፣ ፈሊጥካዮን ኣይፈለጥካዮን፣ እዚ ኮመንት ክህብ ዝጸንሐ ሓደ ካብቶም ያ፣ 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 ፈሊጠ ኣለኹ። ኣብዚ ግደ ተጻወቱ ጀጋኑ ተጋደልትና እዩ። I wish ካባይ ንላዕሊ ዝገልጾ ንሱ ክህሉ ስለ ዝኽእል፣ ኣብርሃም፣ ዕድል እንድሕር ረኺብካ ይላቦ፣ እቲ ብሸነኽካ ትንቀሳቐሶ ዝነበርካ እንኮላይ ክትገልጸሉ ከለኻ የዕብዮ እዩ እሞ፣ ንዝነገርካኒ ከማን ሕጂ ኣብታ ታይፕ ኣብ ሃይለ ኣበራ ኣትየ ኣለኹ ማለት እዩ። ደሓር ከቃልሖ እየ። እዚኦም ደይ ብዙሓት ኣለዉ ዝወሰኽኩሎም። ስለዚ፣ ኣብርሃም ኣሚነ ካብቶም ያ። ኦኬ። ኣብርሃም ኣሚነ፣ ኣነ ቴሌፎንካ የብለይን፣ ኢሜይልካ የብለይን። ኣብቲ ማህደረ ጀጋኑ ኢሜይል ክትገብር ተደኣ ክኢልካ፣ ወይ ከዓ ናተይ ኣብ nazየማነ@yahoo.ca፣ nazየማነ@yahoo.ca ቴሌፎንካ እንድሕር ሰዲድካለይ፣ ምስ ሕድራይ ከራኽበካ ክእል። ኣብ ላይን ኣእቲካ ዘለኹ ኣታ ኮምፒውተር ዘቕርብ መዝሓልካያ፣ ፕሊስ። ኮምፒውተርካ ፕሊስ ኣዝሕላ። ዝሕላ ደላ ሕጂ? ኖ፣ ኢኮ ገብር ኣሎ። ሕጂ ኸ? ኣጥፋእያ፣ ሕጂ ፕሊስ። ኸ? ኣጥፋእያ። ኣጥፍያ እንደ ጸኒሐ ደኣ እሞ መሊሰ ከጥፍኣ ማለት እዩ? እዋ፣ ኣነ ደ ጥልያን። እንድዒ ፍትና ክጠፍእ። ኦኬ። ኖ፣ ኖ። ሕጂ ደኣ። ከምዚ ገይረ፣ ሕጂ ጽቡቕ ኣሎ? ሕጂ ጽቡቕ ኣሎ። ኦኬ፣ ጽቡቕ። ኣይ፣ መን ክብል? ኣነ ዳንኤል እበሃል፣ ካብ ለንደን እየ ዝድውል ዘለኹ። ለንደን ዓዲ እንግሊዝ? እዋ፣ ዓዲ እንግሊዝ። ኣነ ሓው ተወልደ መኣዛ፣ ሕጂ ከመይ ናይ ተወልደ መኣዛ ሲ ምስ ኪዳን ዓንዲ መስቀል ተሰዊኡ ኢሉና። ሓውና ኤርትራዊ ማለት እዩ ዝገልጾ ዘሎ። እወ። ኣበይ ቦታ እዩ? ብኸመይ መገዲ? ክድዓት ድዩ ኣጋጢምዎም ዋላ ብስለላ ድዩ? እቲ ኣቀታትለኦም ከመይ እያ ነይራ? ኣበይ ቦታ ኸኣ? ኦኬ። በየና ዓመት ምሕረት ከኣ ፕሊዝ። እዚኣ ተዘነጽረልና ጽቡቕ፣ ምኽንያቱ ኮንፊውዝ ኮይና ንነዊሕ ዓመታት። እታ ኣጸዋውዕኦም ከመይ እያ ነይራ? ስለዚ ኣብዚኣ ተዝገልጸልና ጽቡቕ ነይሩ። ኦኬ፣ ኣቐዲምና ጠቒስናያ ነርና ነዛ ጉዳይ እዚኣ፣ ሕድራይ ኖታ ወረቐት ከመን ክረኽባ ኣይከኣልኩን እምበር፣ ወዱ ነቲ በዓልቲ ጋራጅ ዳርጋ እቲ ነገር ገሊጹልና ነይሩ እዩ። ኣስፊሕካ ክትገልጻ ትኽእል ተኾይንካ ቁሩብ ነዚኣ። እቲ ኣትዩ ዝነበረ መንእሰይ ወዱ ናይቲ በዓል ጋራጅ ጽቡቅ ገይሩ ገሊጹ ኣሎ። ተቐባሪ ጋሪባልዲያ። ኣብቲ ግዜ እቲ ኣነ ወጺአ እየ ነይረ። ኦኬ። ወጺአ እየ ነይረ። ሕጂ እቲ ካባይ ንላዕሊ ዝፈልጦ ተወኪሰ ግን እባ ከይደ ግን ንሳ እታ ወዱ ዝበላ እሳ እታ ጋራጃ ኣኒ ተቐባሪ ጋሪባልዲ። እወ፣ እቲ ወዲ ከም ዝብሎ ዘሎ እምበኣር፣ ንዓይ ከም ብግሊ ዝነገረኒ፣ ንሳቶም ንስርሒት እንዳዋፈሩ ከለዉ፣ ካብቲ ባርባሪጋልዲ ዘሎ ገራጁ ኣትሒዞም፣ እዚ ቆልዓ ወዲ 11 ዓመት ኮይኑ ምስኦም እንዳኸተሉ ከለዉ፣ ንመንገዲ ፍሩርያ ንስርሒት ናይ ሃገር ጉዳይ እንዳኸዱ ከለዉ፣ ኣቦኡ ተመሊሱ ኢሉ ነዚ ቆልዓ ምስ ረኣዮ፣ እዚ ቆልዓ ሞጎስ ተኽለ ይበሃል፣ ኪድ ተመለስ ንእሽተይኻ ኢልዎ፣ ኣብ መንጎ ጸላኢ ከርዲን ጸኒሑ እዩ ተሰዊኡ እዩ ዝበለኒ። ግን ነዚ ቆልዓ ክንረኽቦ ስለ ንኽእል፣ ብዝበለጸ ካልእ መዓልቲ ታሪኹ ኣስፊሕና ክንነግረካ ኢና። የቐንየልና። ኣነ እውን ታንክ ዩ። ማለት ታንክ ዩ። ኦኬ። ዋ። ኣብ ላይን ዘለኻ መን ክብል? ተስፋኣለም ገብረመድህን መሓሪ። ተስፋኣለም ገብረንጉስ? ተስፋኣለም ገብረመድህን መሓሪ። ገብረመድህን መሓሪ። ኦኬ፣ ካበይ ኢኻ ትድውል ዘለኻ? ካብ ዋሽንግተን ዲሲ። ኦኬ፣ ጎ ሄድ። ኣነ ድንጉይ ኢለ ኣትየ እ? ዝሰምዕ ዘለኹ። ድምጽኻ ቁሩብ። ድንጉይ ኢለ ኮምፒውተር ከፊተ። እወ፣ ድምጽኻ ቁሩብ ስሒታ ኣላ። ሕቶ ብዛዕባ ገብረመድህን መሓሪ ነይርኒ። ሓወይ ኣቐድም ኣቢሉ ሓቲቱ ነይሩ እሞ፣ እወ። ንጹር ኣይኮነትን እንታ መልሲ። ሕራይ። ብዛዕባ ገብረመድህን መሓሪ ክሓቶ ዘለኹ ሕቶ፣ ክልተ ገብረመድህን መሓሪ እዮም ኣብ ገለባ ዘለዉ። እቲ ሓደ ኣብ ጀርመን ነይሩ፣ ዓሚ ከም ዝሞተ ይፈልጥ። እቲ ካልኣይ ድማ ኣቦይ። ኦኬ። ሕጂ፣ ፍሉይ ምልክቱ የሕዋቱ ነይሮሞ፣ ስድራ ቤቱ ይፈልጦም እየ ኢሉ ተጋዳላይ ሕድራይ ገሊጽዋ ነይሩ መስለኒ። እሞ ሕጂ እንታይ ክትፈልጥ ደሊኻ? ሕጂ እቲ ፍሉይ ምልክት ናይ ገብረመድህን መሓሪ ወይ እቲ ኣጸቢቑ እንድሕር ዝፈልጦ ኮይኑስ የሕዋቱ በዓል መን ምዃኖም፣ ኦኬ። እንድሕር ዕምቆት ዘለዎ ፍልጠት ኣለዎ ብዛዕባኡ ደልየ ነይረ። ኦኬ፣ ሕድራይ? ያ፣ እንድሕር እቲ ኣነ ዝፈልጦ ገብረመድህን መሓሪ ኮይኑ፣ ወተሃደር ኣይነበረን። ለታይ መሓሪ ትበሃል ሓፍቲ ኣላቶ፣ ዓይኖም ዝበሃል ሓው ኣለዎ። ሓደ ኻልእ ረሲዐ፣ ሜዳ ነበረ ኸኣ እዚ ወዲ መሓሪ ጥራሕ እናበልናዮ። ለታይ መሓሪ ነዋሕ ድያ? ሕጂ ተጋዳላይ ነይሩ እሱ እውን። ስለዚ ንሱ እዩ፣ ወተሃደር ግን ኣይነበረን። እዞም ትብሎም ዘለኻ ሰባት ርዱእኻ ዘለዉ ሓውና? ኣሕዋትካ ድዮም እዚኦም? ለታይ መሓሪ። ለታይ መሓሪ። ትፈልጦም ዶ? ኦኬ። ኖ፣ ኢታይ መሓሪ እንተኾይና፣ መን? መን መሓሪ ኢኻ ድልያ? ኢታይ መሓሪ እያ። ኢታይ? መን ኢኻ ዝበልካ ሕዳይ? ኢታይ ዶ? ኣነ ዝፈልጣ ለታይ መሓሪ። ኦኬ። ናይ ሽም ምቅያር ክኸውን ይኽእል እዩ። እቲ ሓደ ሓው ዝበልካ ኢኻ መን እዩ? ዓይኖም። ዓይኖም ዝበሃል ሓው ኣቦ ኣለካ ዶ? ኖ፣ የብለይ። እምበኣር ካልእ እዩ ስንዛረበሉ እዚ ሓደ ዝጸናሕና። መሓሪ እዩ። እወ። ሓደ ገረመድህን እዩ። ኦኬ፣ ታንክ ዩ። ኦኬ፣ ታንክ ዩ። ኣብ ላይን እተካ ዘለኹ መን ክብል? ኣብ ላይን ኣቲኻ ዘለኻ ፕሊስ። ሃሎ። ያ፣ መን ክብል? ናዝ፣ ኣነ ሙሉጌታ እበሃል ካብ ጀርመን እየ። ምህረተኣብ፣ ከመይ ትቕኒ? ጽቡቕ፣ ጽቡቕ ፕሮግራም እዩ እቲ ናትካ እከታተሎ ስለ ዘለኹ። ከሕጽረልካ ንሕድራይ ሓደ ሓደ ሕቶታት ክሓቶ። Go ahead. ኦኬ። ሕድራይ፣ ብመጀመርታ እዚ ትገብሮ ዘለኻ ናይ ቀደም ዝነበረ ናይ መስዋእቲ ናይ ተጋደልቲ ይኹን ክሳብ ሕጂ ዘክሮታት ዘለካ ኮንካ ክሓልፍ ኣይደልን። ቁሩብ ተዘክሮታት እንተ ደኣ ኣልይካ፣ እቲ ትኣትዎ ዝነበርኩም ቦታታት ምናልባት ኣብ ፒያሳ ሚካኤለ ትዝክሮ ቦታ እንተልዩ ከተብርሃለይ ወይ ከዘክረካ ዝደሊ ኣስማት እንተልዩ፣ ወዲ በላይ ናይ ቀደም ሽሙ፣ ኣድሓኖም፣ ጀማል፣ ዓንዳይ። ኦኬ። ሕድራይ? እታ ሕቶ ኣይበርሃትለይን። ናይ ከተማ ኣስማቶም እዩ ዝብለን ዘሎ? እነግረካ ኣሎ እሞ ኣብቲ ፒያሳ ሚካኤለ፣ ኩላህና ንዘረላ፣ ኣብታ ኣቶ ዝነበርካ ትፈልጦም፣ ወይ ተዘክሮ ኣለካ ኣሎ። ሓንቲ ከማ እያ ዘላ። እዋ፣ እዋ። እዋ። ስለዚ ትዝክሮ ፒያሳ ሚካኤለ፣ ፒያሳ ሚካኤለ ፒያሳ ተጻሓ ሚካኤለ ኣብ ሓንቲ ራንተ ተራኸቡላ ዝነበርኩም። ኦኬ። ምናልባት ዝክራ እንዳኾንካ ሕድራይ። እስከ ፒያሳ ሚካኤለ ሬስቶራንት ሓንቲ እንዳ እስላማይ ነይራ፣ በቲ ድሕሪ እንዳ ያሲን። ጥቓ እታ ሬስቶራንት። ሃፀያዊ ከይበጻሕካ ዝነበረት? ብድሕሪኡ ብጥቓ እንዳ ጅዋ። ኦኬ። ሕጂ በዓል ወዲ በላይ፣ ኣድሓኖም፣ በዓል ጀማል ዝኣትዋ ዝነበሩ እዮም ማለት እዩ። ትዝክራ ዶ ሕድራይ? ብዙሕ ሬስቶራንታት፣ እንታይ ትበሃል እታ ሬስቶራንት ዝፈልጣ? እወ፣ ምናልባት ሕጂ ናይ በዓል ዓንዳይ ሲ ናይ ከተማ ኣስማቶም እንታይ ነይሩ ሽዑ ኣብቲ ግዜ ክብለካ ኢለ እየ። ናይ ዓንዳይ ኣይዝክሮን እየ። ናይ እቲ ጀማል ትብሎ ዘለኻ ግን ኣድሓኖም እዩ። ኣድሓኖም። ኣድሓኖም እዩ። ደሓር ዝተሰወአ እዩ። በዓል ዓንዳይ ኣቐዲሞም 75 እዮም ተሰዊኦም። ኣድሓኖም ከዓኒ ደሓር ተሰወአ እዩ። ኦኬ። እቲ ቤት ኦኬ። ምግብታት ኣብኡ፣ ቤት ምግብታትን ባራትን ግን ሓደ ካብቲ ንዋሳኣሉ ዝነበርና ቦታታት እዩ። ኣብታ ቦታ ቁሩብ ኣይሰ ነይረን እተን ሬስቶራንት በዓል ብዙሓት ኣይኮኑን። በዓል ኣድሓኖም ኣብኣ ዝኣትዉ ስለ ዝነበሩ እየ ኣነ ዝዝክሮም። ምናልባት ኣድሓኖም ሳርያን ገይሩ ዝመጽእ ሰብ እዩ፣ ቀይሕ፣ እሱ ድሕር ኮይኑ ብስማት እንድሕር ክንፈላለዮ ኮይንና ማለት ኢና። ሕጂ ምናልባት ንዋና ባር ዘርኣይ ደረስ እንተረስተዞም እዩ ሽዑ መልእኽቲ ዝመጾ ነይሩ። ኣብቲ ግዜ እቲ መልእኽቲ ናባና መጺኡ ነይሩ። ንስኻ ኣብ ናይ ከተማ ስራሕ ኢኻ ተዋፊርካ ነርካ ማለት ድዩ? ሽዑ ምሳና ኣብኡ ነይሮም ንሳቶም። ኣነ ረኽቦም ስለ ዝነበርኩ እየ። ምናልባት ሕድራይ ዝዝክሮ እንተ ደኣ ኮይኑ ሽዑ ኣብቲ ግዜ ነዊሕ ክኸውን ስለ ዝኽእል ሲ፣ ኣብኡ ንሓጺር ግዜ መን መጺኦም ተራኺቦም ስለ ዝኽእሉ ዝነበሩ እዮም። ኦኬ። ንመዘከርታታት እዮም እያ። ቁሩብ ሕብእብእ ኣቢልካያ እንዲኻ ትኸይድ ዘለኻ። እስኻ ሓደ ነገር ካባና ንላዕሊ ዝያዳ ትፈልጦ ኣለካ ብዛዕባ ናይ በዓል ወዲ ዞሙይ፣ ብዛዕባ ናይዚ ሬስቶራንትታት ዘይትነግረና እታ ታሪኽ? እወ፣ ንሱ እቲ ናይ ኣድሓኖም ዝመጻሉ ዝነበረ እቲ ኣድሓኖም ኣብቲ ግዜ እቲ ሽዑ ብመልእኽቲ ዝመሓላለፍ ስለ ዝነበረ፣ እቲ ዝተተሓሓዘ መብዛሕትኡ ግዜ ምስ በዓል ግርማይ ዘወልዲ ዝመጸ እዩ። ግርማይ ዘወልዲ ወዲ ገዛውትና እዩ ማለት እዩ። እቲ ንሕና ብሰንኪ ናይ በዓል ግርማይ ኢና ከማን ንሕና ብድሕሪኡ ናብ ሜዳ ወጺና ማለት እዩ። ስለዚ ንሕድራይ እቲ መዘከርትታት ዝዝክሮ እንተ ደኣ ኮይኑ ሽዑ ኣብቲ ግዜ እቲ እቶም ኣስማት ናይ ጌጋ ከይከልኣኒ ኢለ ኣነ ብኣድሓኖም ጀሚረ ማለት እዩ። ኣስማቶም ከኣ ጀማል ከኣ ናይ ከተማ ኣስማት ስለ ዝወሃቡ ስለ ዝነበሩ፣ ርግጸኛ ሽም ከረጋግጸለይ ስለ ዝደለኹ እየ። ኦኬ። Thank you። ኦኬ፣ ኣሜን። ሕድራይ። እዚ ወዲ መን እዩ? ሙሉጌታ ኢኻ ኢሉኒ? እ? መን ሽሙ እዚ ክዛረብ ጸንሐ? ካብ ዋሽንግተን ዲሲ፣ ምንታይ ጽሒፍ እያ ነይረ? ህልም ኢላ በል ደሓን። ኣብኡ ከለኻ ምልሰሉ። ወፂኡ፣ ኦኬ፣ እንታይ መስለካ? እዚ ፋሚሊያር ኮይኑ ኣሎ፣ እዚ ወዲ ምሳና ንግርማይ ዘወልዲ እንድሕር ዝፈልጦ ኮይኑ፣ ንጀማል ዝፈልጦ እንድሕር ኮይኑ፣ እቲ ምንቅስቃሳት ንገንዘብ ዝሕተቱ ሃብታማት፣ ሓንቲ ጉጅለ ናይ ኢኮኖሚ ኣታታ ይበሃል። ኣብቲ ንሕና ከሎና ሳልሕ በላይ እዩ ቼር ዝገብራ ነይሩ። ኣብ ደገ ከዓ ጣዕመ ፍኩእ ነይሩ። ሕጂ እቲ በብጉጅለ ስለ ንኣቱ ግርማይ ኣብ ዘይተላእኮ ቦታ የለን። ግርማይ ዘወልዲ ኣብ ዘይተላእኮ ቦታ የለን። ንወረቐት ንምሃብ ገለ መለታት ቀኒን እዩ ዝኣቱ፣ ዝሓፍር፣ ዝፈርሕ ነገር ኣይኮነን። እዚ ዝብሎ ዘሎ ሙሉጌታ ድዩ ገለ ሽሙ እንድሕር ኮይኑ፣ ገለ ምሳና ዝሰርሕ ዝነበረ ኮይኑ ይስምዓኒ ኣሎ። ዋላ ድምፁ እቲ፣ ኣፍልጥኡ እውን እቲ ናይ ከተማ ዝሰርሕ ዝነበረ እዩ ዝመስል ብሓጺሩ። ያ፣ ኤንወይ፣ እቲ ኦኬ። ኣብ መስከረም.net፣ ጽንሓኒ እሞ ሓደ ሰብ ኣብዚኣ ከእቱ። ኦኬ፣ ኣብ ላይን እትየ ዝካ ዘለኹ ሓንቲ ሰከንድ ሃበኒ ዕድል። ዝሓለፈ ሰንበት 203 ኮፍ ኢሎም ኣብ ቻት ሩም ከፊትዎ ዘሎ ሰምዑኻ ነይሮም ሕድራይ። ሎሚ ሰንበት ከኣ ኣብ መስከረም ሕጂ ከም ዝረኣኻለይ 273 ሰብ ብሓደ ኮፍ ኢሎም እንዳሰምዑ ዲቤት ይገብሩ ኣለዉ ብዛዕባ እዚ ጉዳይ እዚ። And thank you መስከረም። ኣብ ላይን እትየካ ዘለኹ መን ክብል? ዮሃንስ ይበሃል፣ ካብ ኣሜሪካ እየ ዝድውል ዘለኹ። ኦኬ። ሓደ ካብቶም ናይ ከተማ ተጋደልቲ ብደርጊ ዝተረሸነ የማነ ፖስት ኦፊስ ወዲ ሓወቦ እዩ። እሱ ድዩ የማነ ወዲ ቀሺ ፖስት ኦፊስ? ቀሺ ተስፋይ ይበሃሉ። ወዲ ቀሺ ተስፋይ። የማነ ተባህለ ዝተረሸነ ጓሉ ኣበይ ከም ዘላ ኣይፈልጥን፣ ግን ኣብ ካናዳ ከም ዘላ እፈልጥ፣ ኣበይ ናይ ከተማ ግን ኣይፈለጥኩን። ኦኬ፣ ሓበሬታ ናታ ዲኻ ደሊኻ ሕጂ? ሕጂ ኣብ ኣሜሪካ እየ ዘለኹ፣ ግን እሞ ሓበሬታ ናይ ጓሉ ዲኻ ደሊኻ ግን? እታ ጓሉ ኣብ ካናዳ ኣላ። እሞ ናታ ሓበሬታ ዲኻ ደሊኻ? ኣይኮንኩን፣ ንሓበሬታ ኢለ እየ ዝህብ ዘለኹ፣ ኦኬ። ኣብ ዊኒፎርም ፖስት ኦፊስ ስለ ዝተባህለ። ኦኬ፣ ጽቡቕ። ተረዲኣትካ ዶላ ሕድራይ? እዋኒ፣ እዋኒ፣ የማነ ፖስት ኦፊስ ወዲ ቀሺ ተስፋ ይበሃል። ጓሉ እውን ኣብ ካናዳ ኣላ እዩ ዝብል ዘሎ እቲ ሓበሬታ ጓሉ ዝህበና። ኣብ ቤት ማእሰርቲ ከሎ ዝተወልደት እያ። ማማሚያ። እዚ ናይ ጀብሃ ስሩዕ እዩ ነይሩ ትብል ኣለኻ? ወዲ ሓወቦ እዩ። ናይትን ስሩዕ ኣይበለን፣ ግን ኣብታ ጽሕፍቲ ዘላ መስለና ኣነ ኣብታ ሊስታ። ምስ መን እዩ ስሩዕ ነይሩ? ተዘክሮ ክልካ ኣሎ? ምስ ሻዕብያ ናይ ህዝባዊ ግንባር እዩ ነይሩ። ናይ ህዝባዊ ግንባር እዩ ነይሩ። ኦኬ። Alright, thank you for the information. ጽቡቕ። You're welcome. Thank you. Thank you for what you do. No problem. ፕሊስ፣ እታ ኮምፒውተርካ ኣጥፋእያ ኣብ ላይን ኣቲኻ ዘለኻ። 88.1፣ እወ፣ ኣጥፋእያ እታ ኮምፒውተርካ። 88.1 ድምፂ ኤርትራ። እምበኣር እቲ ኣስማት ሊስታታት ካብ ሕጂ ንድሓር ምናልባት ሓደ ክልተ ሰባት ተዘይቀፂልና ኣብ ፌስቡክ ንጥፎ ስለ ዝኾንና፣ ብድሕሪ ሕጂ ናይዞም ሊስታታት ኣይከነልዕሎ ኢና። ኣብ ካልእ ዝዓበየ ጉዳያት ክንኣቱ ኢና። ሓደ ካልኣይ ዝኾነ ኩነታት ብዛዕባ ዝሓለፈ ግዜ ዝዝረበሉ ነበረ እንተ ደኣ ክትፈልጡ ደሊኹም፣ I recommend you መጽሓፍ ናይ መምህር ዘርኡ እንተ ተንብብዎ፣ እቲ ኩሉ ሕቶታት ትሓትዎ ነበርኩም ብዛዕባ ናይ በዓል ክስቶ ዶ ተተኩሳቶ ዶ ኣቢላቶ ዝብል፣ እቶም ኣብኡ ዝኣሉ ብሓቂ ኣብኡ ስለ ትረኽብዎ፣ ካብ ሕጂ ንንዮ ኪያር ከመይ ነይቱ እከለ ከመይ ሞይቱ ዝብል እውን ኣይከነልዕልን ኢና። ኣቐንየለይ። ኣብ ላይን ዘለኻ መን ክብል? ሄሎ። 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 ሄሎ፣ ሰምዓክ ኣለኹ፣ መን ኣለኻ? ኦኬ፣ ዘውዲ ተክለ ሃይማኖት ይበሃል። ካብ ዘውዲ። ሎስ ኣንጀለስ እየ ድውል ዘለኹ። ንሕድራይ ክሓቶ ደልየ ነይረ። ሰምዓክ ኣሎ። ኤኒወይ፣ እዚ ትገብርዎ ዘለኹም ሲ ብጣዕሚ ዝምስገን እዩ። ከመስግነኩም ይፈቱ መጀመርያ። Thank you. I'm very nervous. ብቐዳማይ ሰንበት ብዛዕባ ወዲ ነጋሽ፣ ወዲ ሻምበል ነጋሽ ሳምሶም ኣልዒልኩም ነርኩም። ሓዉ እውን ደዊሉ ነይሩ፣ ሰሚዐዮ። እቲ ገዛ ከዓ ንሕና ዝነበርናዮ ገዛ እዩ። እቲ ዝሓቶም ዝነበረ ሓወይ ንእሽተይ ምስኡ ተታሒዙ ነይሩ፣ ተኣሲሩ። መን ዝበሃል? እቲ ሳምሶም ነጋሽን ንእሽተይ ሓወይ ከዓኒ ርእሶም ተክለ ሃይማኖት ሽሙ። ኦኬ። ሕጂ ሲ ሕድራይ ትፈልጥ ዲኻ ኢሉ ሓቲትዎ ብቐዳማይ ሓዉ እዩ ሳምሶም። ኣነ እውን እቲ ዘለኒ ሓበሬታ ዝተፈለየ ስለ ዝኾነ ክሓቶ ይደሊ ነይረ። ኦኬ፣ ሕድራይ፣ ብዛዕባ ርእሶም ተክለ ሃይማኖትን ሳምሶም ነጋሽን፣ እዚኣ ሓፍቱ ዘውዲ እያ እዚኣ ዝበሃል፣ ሓፍቱ ተክለ ሃይማኖት። ያ፣ ኖ። እዚኣ ዘውዲ ተክለ ሃይማኖት ይበሃል። ኣብ መን ኢኻ ትበሃሊ? ዘውዲ ተክለ ሃይማኖት ያ፣ ዘውዲ ተክለ ሃይማኖት፣ እወ። ኦኬ። ኦኬ፣ እቲኣ ክውንነት እዚኣ ኣነ ብዘይነበርኩሉ ባርካ ከለኹ እዩ፣ እቲ ስራሕ ምስ በዓል ብረኽቲ ጓል ቡርጅዋ ዝግበር ዝነበረ ነገር እዩ። እሳ ኣጸቢቓ ትፈልጦ እያ። እንድሕር ረኺበያ ንዓ ክውከሳ ክፍትን እየ፣ ግን ኣነ እታ ገዛ፣ ሶሪ። ሕራይ። እቲ ገዛ ዝብለካ ዝሓተካ ዝነበረ እቲ ሓዉ፣ እቲ ገዛ ገዛና እዩ። ኣበይ ነይሩ? ዋና ገዛ ኢኹም ንስኻትኩም? እወ። እቲ ሓዉ ዝሓተካ ዝነበረ እታ ገዛ፣ እታ ገዛ ዳኒ። ሳምሶም ነጋሽ፣ ዒጀል፣ ተኸስተ ዘመድ፣ ወዲ ዘመድ፣ እያ። ይቕመጡ ነይሮም። እታ ገዛ ትፈልጣ ኢኻ ሕድራይ? እወ፣ እቲ ገዛ ዳ ጥቓ እንዳ ፍንጃል እዩ። እቲ ጥቓ እንዳ ኣቦይ ፍስሃየ፣ ጥቓ እንዳ ብርክቲ። እወ፣ ጥቓ እንዳ ብርክቲ ባዕላ ገዛ እንስሳ። ሕጂ እቲ ኣነ እቲ ኩነታት ዝተፈጸመ ሲኒ ኣነ ምሰል ዘይነበርኩሉ ግዜ ስለ ዝኾነ እዩ እምበረይ፣ እቲ ነገር ይርድኣኒ እዩ ኣበይ ከም ምዃኑ። ናይ ክልቲኦም ብፍላይ ናይ ዒጀልን ናይ ሳምሶም ነጋሽን ጉዳይ፣ ኣነ ኣብዚ ቀረባ ከማን ሰሚዐ ዒጀል፣ ኣነ ከም ዝሞተ ይፈልጥን ነይረ፣ ንሱ እውን ሰዊኡ እዩ። እታ ታሪኽ ግን ብርኽቲ እያ ዝያዳ ትፈልጣ። ኦኬ። እሞ ሕቶ ኣላትኒ። ፍቓደኛ ዲኻ ካብ ወዚን ክወስዶ ናብ ቁጽርኻ? እንድሕር ካብ ናዝ ሃቢ ካብ ወዘነት፣ ካብ ወዘነት። ኦ፣ ውሰዲ፣ ውሰዲ። ዋዝንቲ ትፈልጥያ ተኾይንኪ እያ ክትበኪ ትኽእል እያ። እወ፣ እፈልጣ እየ። ኦኬ። እሞ ካብኣ ውሰዲ። Thank you። ኣይ፣ ባይ። የቐንየል። ኣብ ላይን ዘለኻ መን ክብል? ግርማይ ቦኽረ። ግርማይ ቦኽረ። ከመይ ኣለኻ? ጽቡቕ። ኦኬ። ሃየ በል፣ እንዳተጸበኹኻ እየ። ትወድእ እሞ እሳ ሓንቲ ወዲኣ እንድያ፣ ንዓኻ እየ ዝጽበ ዘለኹ። እሞ፣ ፍስሃ፣ ሕድራይ። የስ። ቀጽል። ንሰምዓካ ኣለና እኮ ግርማይ። ሕራይ፣ እሺ፣ እቲ ምስጋና ከይበጽሓካ ደኣ እምበሪ፣ ሓደ ሰብ ቀዲምኒ፣ ኤኒወይ፣ ክኣቱ ስለ ዘይከኣልኩ፣ ግን እቲ ልዙብ ኣዘራርባኻ እዩ ነዚ ኩሉ ሰብ፣ ዕሰል ኣቢልዎ ዘሎ። ብኸምዚ እንተቐጺሉ እዛ ሬድዮ እዚኣ ኸኣ ናዝ ናይ ብሓቂ፣ ዕዉት ስራሕ ትሰርሕ ኣለኻ። ስለዚ ሓንቲ ክእርም ጥራሕ መታን ግዜ ከይወስድ። ኣብርሃም ቅድሚ ሕጂ ካብ ፈረንሳ፣ ጸሃይቱ በርሂ ኢሉ ዝጠቐሳ ጌጋ ሓበሬታ እዩ። I'm sorry። ጌጋ ሓበሬታ እዩ። ጸሃይቱ ገብረስላሴ እያ ሽማ። ንሳ ኦኬ። ከምቲ ዝበላ ጥቓ ኣብ ጎደና ሰራየ፣ ካብታ ናይ ካርሾሊ ነኽርያ ገጻ ትወስድ፣ ንሸነኽ ኮምብሽታቶ ገጻ ምስ ከደት ቁሩብ ኣንጎሎ ጥራሕ ባር ነይርዋ። እታ ካልኣይቲ ክትእረም ዝግባኣ ንሱ ዝጠቐሳ፣ ኣብርሃም ዝጠቐሳ ካብ ፈረንሳ፣ ሓፍታ ኣይኮነትን ኣግዲዓታ። ሓንቲ ጓል ሓትነኣ ትኸውን ዘመዳ እያ። ንሳ ምስቶም ፈዳይን፣ ምስቶም፣ እንታይ ኢኻ ትብሎም፣ እቶም ዓፋኝ ምስ ሕዝነት ገይራ ንዓ ኣጥቂዓታ፣ ንሳ ኸኣ እቲ ኩሉ ትገብሮ ዝነበረት ኣብ ውሽጢ እቲ ባር ብድሕሪት ስለ ዝነበረ መጺኦም ነቲ ብረት ይኹን ካልእ ይኹን ናይ ፈዳይን ሒዞሞ። ምናልባት ሕድራይ እዚ ቅድሚ ስሩዕ፣ ሕድራይ ኣብ ኣስመራ ነርካ ክትከውን ትኽእል ኢኻ። ግን እዚኣ ቤተሰበይ እያ። ታሪኽ እዚኣ ናታ ጸሃይቱ ጸዓት ዘጋ ንብላ ነበርና፣ ዋና ማይ ጓይላ። ጸሃይቱ ማይ ጓይላ እኳ፣ እንታይ መስለካ፣ ገዛና፣ ጸዓት ዘጋ እቲ ልዕሊ ንብላ ገዛና ነበርና። ዘሎ ገዛውቲ ናቶም ናይ ስድራኣ ገዛ እዩ። ኦኬ፣ ስለዚ እቲኣ ዋና ባር ወደብ እያ እዚኣ። የስ፣ የስ። ዋና ባር እሞ ወደብ እቲ ጌጋ መታን፣ ብምዃን ተጻሕፈ ነገር ስለ ዘየለ፣ ኣብርሃም ብጽቡቕ እዩ ኣልዒልዋ፣ ረሲዕኩማ ኢሉ እዩ፣ ግን፣ ጸሃይቱ በራኺ ምባል፣ ጸሃይቱ በራኺ ሓንቲ ፍልጥቲ ሰብ ካልእ ስለ ዝኾነት፣ ጸሃይቱ በራኺ ግን እቲ ኣብ ማይ ጓይላ ኢላ ዝደረፈቶ ንጸሃይቱ ገብረስላሴ እያ፣ ኢን ፋክት። ንዓ እያ ደሪፋላ? እወ፣ ንዓ እያ ደሪፋላ። ኦኬ። ካልእ ካልእ መዓልቲ ነዕልለሉ፣ ሕጂ ናብ ወዲ ሕድራይ ብኾነ ዘይትምጽኦ ይብልካን፣ ሕራይ። ግን ሕድራይ ብእውነት፣ እዛ ንናዝ ክትወቅስ ከም ዘይኮነ ኣነ ፈልጥ እየ። ግን እቲ ኣብ ውግእ ዘይወዓለ ዝበልካ፣ ብዙሓት ሰባት ኣብ ውግእ ዘይወዓልና፣ ኣብቲ ሬድዮ ንሰምዖ ዘለና ኢና። ንዓይ ሱስ ደሓን፣ ደሓን። ኩልና። ስኽፍ ኣይበልኩም፣ ንዓይ ዝገብረለይ ነይሩ። ኖ፣ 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 ኣይኮነን። ኖ፣ ንዓኻ እንተገበረኻ ሓይሽ ካብ ነቶም ካልኦት ኣብ ቴሌፎን። ኤግዛክትሊ። ሚዛናዊ ገይሩ ምዝራቡ እዩ እቲ ብእውነት፣ ያ፣ ያ። እንድዒ ካብ ምእታው ምስማዕ ሕሸና ዝመረጽና ብዙሓት፣ ከም ዘለና ፍሉጥ እዩ። ናይ ብሓቂ thank you። Thank you። እዚኣ ተወዳእኩዋ ሓሽ መስለኒ። እታ ጽሑፍ ከ ትኸይድ ዘላ? ጽሑፍ፣ ኣጆኻ ቀሪባ። ኦኬ። ሓንሳብ እሞ ከብለኒ ኣሎ፣ እሞ ክኢለ። ወዲ ባዕራይ፣ thank you። ሓንሳብ ጽንሓኒ፣ ኣብዚ ትውስኸሉ ነገር ዘሎ ይመስለንን። ሓበሬታ ናይ ሽም እዩ ዝህብ ዘሎ። ተረዲኤ ኣለኹ እታ ነገር። እወ። ትውስኸሉ ነገር ኣለካ? የብለይን፣ ግን ኣብዚ ስማርት ዶ ክንጎይ ክንውድኦ? ሕራይ፣ ንዝሓለ እቲ ናይ ዘለና ንኸቦ። ተዘይወዳእናዮ ኣብ ፌስቡክ ልጠፍ እዩ፣ ድሕሪ ሕጂ ክንዛረበሉን ኢና። ኣብ ላይን እትካ ዘለኹም መን ክብል? ያ፣ ሃይ፣ ያ፣ ብርሃነ በሃል፣ ካብ ሰሜን ኣሜሪካ ይድውል ዘለኹ። ብርሃነ መን? ብርሃነ ሕድራይ ክብለካ። ኖ፣ ሽም ኣቦኻ ረሲዕካ ኢኻ። በሎ። ጠፊኣቶ እያ ሽም ኣቦኡ መንገዲ መስለኒ፣ ሕራይ። ፈሊጠ ያ፣ ወደይ። Thank you, Naz, for taking my call. ሕድራይ፣ ሰላም እብሎ። ኦኬ። ቀጺለ እቲ ሓደ ወልዳይ ዝበሃል ደዊሉ ዝነበረ ብጣዕሚ ኣገዳሲ፣ ሓበሬታ ዘለዎ ይመስል። እወ። እቲ መጨረሻ ምናልባት ኣይተረዳእኹም ከይትኾን እምበር ስልኪ ናይ ሕድራይ ደልዩ ነይሩ እሞ ኣብ ናዝ ገይሩ ክረኽቦ ክእል ምናልባት ወልዳይ ትሰምዖ ተለኻ፣ ካብ ናዝ ክትረኽቦ ትኽእል ይመስለኒ። ዋላ ናተይ ኣለካ ድዩ እሞ ቁጽሪ ስልኩ ኮይኑ? ንሕድራይ ሓቶ ዘለኹ ናዝ ክሓቶ እሞ ክረኽቦ ናይ ወልዳይ ምኽንያቱ ክሕብሮ ዝደሊ ነገር ከም ዘሎ ገሊጹ ነይሩ። ቀጺለ እንታይ ክብሎ ዝደሊ ንሕድራይ እቲ ናይ በዓል ኪዳነ ዓንዲ መስቀል፣ ናይ በዓል ወዲ መኣዛ፣ ናይ በዓል ወዲ በላይ ገለሲ ተደጋጊሙ ዝመጽእ ሕቶ እዩ። ኣይ ቲንክ ከምዚ ኣነ ዝርዳእኒ ኣብቲ ንሳቶም ዝነበረሉ እዋን ኣተዋውኦም ፍልይ ዝበለ እዩ ነይሩ። ምኽንያቱ ካብ ጀብሃ ወፂኦም ኣብ ኣስመራ ቅመጡ ስለ ዝነበሩ ንፀላኢ ኢዶም ኣይሃቡን። ገሊኦም ናብ ህዝባዊ ግንባር ከይዶም በቲ ዝነበረ ኩነታት ማለት እዩ። ኣብቲ እዋን እቲ ጀብሃ ክምለሱ ወይ ናብ ህዝባዊ ግንባር ክኸዱ ፀውዒት ትገብረሎም ነይራ። እቲ ጉዳይ ኣብ መስርሕ ከሎ እዩ እቲ ሓደጋታት ኣጋጢሞም። ስለዚ ከምቲ ሕድራይ ዝበሉ ሰማይ ብሓቂ ጀጋኑ እዮም፣ ጅግንነት እዮም ተሰዊኦም። ተሰዋኦም ምናልባት ካልእ ግዜ ክገልፆ ክፈትን እየ። ብዝኾነ ግን፣ ጀጋኑ ከም ዝነበሩስ ዋላ ኣብቲ ሰነድ፣ ክርስዑ ይብሎም። ተዋሂብዎም ድዩ ኣይተዋሂብዎም ብዘየገድስ ይብለካ። ኣብ ልቢ ኩላህና ዘሎ እዩ። እቲ ጅግንነቶም ክከሓዝ ዘይክእል ነገር እዩ። ደይሰማማዓለይ ኢለ ከማን ኣይኣምንን። ቀፂለ ኣብ መጨረሻ፣ እታ ናይ ጓል ቡርጅዋ ተጠቒሳ ነይራ፣ ሕድራይ ቁሩብ ተንኪፋ ነይሩ። ኣነ ትማሊ እታ መፅሓፍ ወዲእያ፣ ንጓል ቡርጅዋ ትሰምዖ ተላ ብጣዕሚ ኣይፈልጣን እየ ኣነ ማለት እዩ። ብዙሕ ኣፍልጦ የብለይን። ሓደ ግዜ ጥራሕ ቁሩብ ደይላ ነይሩ። ብዝኾነ ግን፣ ኣይ ሪኮመንድ ዝኾነ ሰብ ነታ መፅሓፍ ከንብባ፣ ምኽንያቱ ብዙሕ ነገር እያ ትገልፅ። ብዘየገድስ ኣብዚ እዋን እዚ ምስ ስርዓት፣ ተሰማማዕ ኣይተሰማማዕ ብዘየገድስ መሰል ኣለዋ ክትድግፍ ነቲ ስርዓት ክትቃወም። ብዝኾነ ግን እቲ መፅሓፋ እቲ ተመክሮ ምግላፃ ምስዝና ዝትገልፆ ዘለኻ እዚ ዕድላት ሂብካ ከም በዓል ሕድራይን ካልኦትን ተቕርቦ ዘለኻ ሙሴ ክገልፃ ዝደሊ፣ ምኽንያቱ ተበጊሳ መፅሓፍ ክትፅሕፍ ምብጋሳ ብሓቂ የድንቓ። ብዘየገድስ ክሰማማዕ ደይሰማማዕ ንሳ የድንቓ። ከዓ በዚ ኣጋጣሚ ክብል ኣብ መጨረሻ ክብሎ ዝደሊ፣ እቲ ብዛዕባ ናይ ስወት ዮሃንስን ስዋ ዓብለሎን እውን ገለ ሰባት ጠቂሶም ነይሮም፣ ሕድራይ እውን ጠቂስዎ ነይሩ እሞ፣ ኣጋጣሚ ኣብታ ኩነታት ኣነ ብዓይኒ፣ ማለት ምስኦም ስለ ዝነበርኩ፣ ብጣዕሚ ዘሕዝን እዩ ነይሩ። በዚ ኣጋጣሚ ንስድሮኦም፣ ብሓቂ እቲ መዝገብ ተዋሂቡ ተኮይኑ ኣብቲ መዝገብ ተሎ ኣይፈልጥን። እቶም እንዳቢ ጊለ ተባሂሎም ኣብቲ ጎረቤቶም ዝነበሩ ግን ብሓቂ በዚ ኣጋጣሚ እዚ፣ ዘለኒ ኣኽብሮት ክገልፀሎም ፈትየ እየ። ምኽንያቱ፣ ብዙሕ ፀገም እዩ ነይሩ እቲ እዋን እቲ። ስለዚ፣ ናዝ፣ ቴንክ ዩ በቃ፣ ንስለ ቴንክ ዩ። ቀፅሎ ክብለካ እየ ዝደሊ። ብሓደ መጨረሻ ከይተንከፍኩ ሓለ ዘይክእል ግን ዘይደሊ ማለት እየ። ሶሪ፣ ክቐልጥፍ እየ ዝፍትን ዘለኹ፣ ናይ ሕድራይ እታ ቦታ ክሕዛ ኣይደልን እየ። ናይ ዘምረት ብዙሕ ግዜ፣ ዘምረት ዮሃንስ ብዙሕ ግዜ ተጠቒሱ። ኣነ እንታይ እየ ዝገልጾ፣ ኣስመራ ስእሊ ክትርኢ ከለኻ ሲ ብዘይ ካቴድራል ወይ ብዘይ መስጊድ ወይ ብዘይ ኪዳነ ምሕረት ሲ ልክዕ እዚ ናይ ኣስመራን ከባቢኣን ወይ ምንቅስቃስ ኣብ ውሽጢ ጸላኢ ዝነበረ፣ ንበዓል ዘምረት ኣብ ስእሊ እንተዘይኣትዮም ሲ ከም ኣስመራ ብዘይ ዘን ስእልታት ናይ ካቴድራል ንጠቕሰን ዘለና ብኸመይ ጥራሕ ክገልጾ ዝደሊ እሞ፣ ነዚ ተስፋ ገብር ሓደ እዋን መጽሓፍ ተጻሒፉ ብዛዕባ እዚ ኩሉ ናይ ሓባር ክሳብ ክግለጽ። ዝተረፈ የቐንየለይ። ታንክ ዩ። ታንክ ዩ ብርሃነ። ኦኬ። ሕድራይ፣ እሞ ኣብ ሽም ክንኣቱ ኢልካ ህዝቢ ድውል ኣሎ። ኣነ እንታይ ምመረጽኩ ካብዚ ካብ ኮነ እቲ ኣስማት ኣብቲ ፌስቡክ ተለጢፉ ጠጠው ዝብል ይሕሸና እየ ዝብል። ምኽንያቱ 34 40 ሰብ በፂሕና ን25 እንደገና ሓደ ሰለስተ ሰሙን ዘድልዮ እወ፣ ጉዳይ ኮይኑ ኣሎ። እንታይ ደ ገይረዮ እቲ በብዝዘከርኮ ስለ ዝፀሓፉ ዓመተ ምህረታት እቲኦም ቅድሚት ነበሩ ድሕሪት ገለ ስለ ዘሎ፣ ዌል፣ ዋላ ጉያይ ተዝሓልፋ ፅቡቅ ነይሩ፣ ግን፣ ኦኬ። ናትካ መደብ። እሞ እንታይ ሓይሽ? ኖ፣ ኖ፣ ከምታ ስኻ ጌርካ ዘለኻ ነብል፣ ንቐጽል ኣብዚ ንቀበል ቴሌፎን። ኦኬ። 88.1 ድምፂ ኤርትራ ኣብ ላይን እትየካ ዘለኹ መን ክብል? ክብሮም እየ። ክብሮም፣ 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 ክብሮም መን? ክብሮም መሓሪ። ኦኬ። ካበይ ኢኻ ትብል ዘለኻ ክብሮም? ካብ ኣሜሪካ ፊላደልፊያ። ኦኬ። Go ahead. እዚ ከየምልጠካ እዚ ሕጂ ኣቐድም ኣቢሉ ዝተዛረበ ሕዞ ኢኻ። ኦኬ። ብርሃነ? ደጋጊምና ንዛረበሉ ዝነበርና ስለ ዝኾነ፣ ዋላ ሕድራይ እውን ደጊሙ ኣብኡ ዝወዓሉ ይብለካ ነይሩ፣ ብኣምሓይ እውን ኣነ ዝወዓሉ ይብል ነይሩ እሞ፣ ካብኣ ትበዝሕ ሕዞ ኢኻ እሞ፣ ብዙሕ ነገር እዩ ዝፈልጥ። ኦኬ። ስለ ዘይቀረበ እዩ እምበር፣ እቲ ዝሰፍሐ ካብ ኩልና ክሳብ መወዳእታ ከዓ ዳርጋ መወዳእታ ከዓ ዝነበረ ስለ ዝኾነ፣ ከድልየካ እዩ። እወ፣ ብዙሓት ሰባት ግን እወ፣ ናቱ ምህላው ምግላፅን ከዓ ንብዙሓት ነገር፣ ብዙሕ ነገር ክፈትሕን ከብርህን For sure, ዝኽእል እዩ። For sure. እወ፣ ተመፂኦም ንሕና ክፉት እንድዩ እዚ። Only is፣ ኣነ ናተይ ኢሜይል ሂበ ኣለኹ፣ ገይሩ ክረኽበኒ ይኽእል። ዕዳጋን ምኽሳይ ጓልን ጽቡቕ እዩ። ኦኬ። እወ፣ ስለዚ ንሕና ነቲ ታሪክ ከፍትም፣ እቶም ዘይተዛረቡ ካልኣ፣ ክዛረቡ። ካልኣ ናይ መወዳእታ ክብሎ ድኽእል፣ ብርግጽ ኣነ ከምዚ ናይ ሕድራይ፣ ምዝካር ዘሎ ሰብ ዳርጋ ኣሎ ዝብል እምነት የብለይ። ብጣዕሚ እዩ። ዋላ ብመንገዲ ብዘይ ምግናን ይፈልጥ እየ ትብል እንተነበርኩ ሲ፣ ሕድራይ ምስ ተዛረበ ግን ከም ዘይፈልጥ እየ ፈሊጠ እያ ማለት እዩ። ንኩላና እዮም ገይርና ስቕ ዳ በል። እወ፣ ሕጂ እንታይ ማለት እዩ? ዋላ በብግዜኡ ብካልእን ጉዳይ ሰብ ተነበረ ሲ፣ እዚ ዝገለጾ ስፍሓትን ብደይ ምርስዑን ንብዙሕ ከዓ ኣዘኻኺርና ንዓና ማለት እዩ። ዝተረሲዑ ዝነበረ ጉዳያት ማለት እዩ። ስለዚ እቲ ብመንገዲ ሕድራይ ዝቐረበ፣ ገለጻ ብጣዕሚ ጽቡቕ እዩ። ኦራይት። ብጣዕሚ ዝነኣድ እዩ። ኣብኡ ከለኹ ከዓ ንሕድራይ ብጣዕሚ ከመስግን እደሊ ማለት እዩ። Thank you. Thank you፣ ክብሮም። ኦኬ። Thank you very much. ኦራይት፣ ፈሊጥካ ኣለኻ ክብሮም፣ ክብሮም መሓሪ። ክብሮም መሓሪ፣ እቲ ከቕርቦ እየ ትብሎ ዘለኻ ሰብ እኮ እዩ። እወ፣ ተረዲእኒ ኣሎ። እወ፣ ንሱ ከዓ መዓት ተመክሮ እዩ ዘለዎ። እዚ ከየምፀካ ዝበለካ ብርሂን ከዓኒ ድሓን እሞ ኣነ ናይ ክብሮም ቁፅሪ ስልኪ ኣለኒ፣ ብክብሮም ገይረ ክረኽቦ እየ። ሃሎ። ደሓን ብዙሓት፣ ሃሎ። ሕራይ፣ ኣብ ላይን ዘለኻ መን ክብል? ሃሎ። ያ፣ ሰምዓካ ኣለኹ፣ መን ክብል? ሃሎ፣ ብርሃነ በሃል ካብ ኦታዋ። ብርሃነ ምን? ብርሃነ ግራር። ግራ? እወ። ኦታዋ? ኦኬ። እወ፣ ንሕድራይ ሕቶ ኣለሃኒ፣ መቐለብካ ኣለይ ዶ? እወ፣ ዝሰምዓካ ኣሎ፣ ቀጽል። ሕድራይ። መርሓባ። ሰላማት ሕድራይ። ኣነ መርሓባ። ኣብቲ ሊስት ናይቶም፣ ሰማእታት ኣብ ውሽጢ ኣስመራ ዝተሰውኡ፣ ዳዊት መሸለኽ ዝብል ጽሑፍ ርእየ ነይረ። እዚ ዳዊት መሸለኽ ትብሎ ዘለኻ ሸርጌጋ ክልኣለይ ደኣ እምበር፣ ኣብ ከባቢ እምባጋልያኖ ዝተሰውኤ ዳዊት ወዲ ኸረን፣ ዳዊት ኣብራየት እዩ ሽም ኣቦኡ። መን ኣብራየት? እወ፣ ዳዊት ወድ ኣብራየት። ወድ ኣብራየት፣ ትግረ እያ እታ ቃል። እወ፣ እታ መሸለኽ፣ ዳዊት መሸለኽ ነይርዎ ኣብቲ ምዕጉርቱ። እወ። ሕጂ ግን ሽሙ ሲ ዳዊት ኣብራየት እዩ ዝበሃል፣ እርማ እዩ ዘሎ። ኦኬ፣ ፈሊጠ ኣለኹ ንሱ እዩ፣ ግን፣ ሽም ኣቦኡ ረሲዐያ ነይረ። እወ፣ ካልኣይቲ ሕቶ ኣለሃኒ። እወ። ቀጽል። ካልኣይቲ ሕቶይ ድማ ብዛዕባ ባርመሞና ናይ ገብረዝጊ ዝነበረት፣ ኣብ ባርመሞና ኣብ ኣስመራ ናይ ገብረዝጊ ዝነበረት እንታይ ታሪኽ ከም ዝገበረት ክትነግረና ዶ ምኽኣልካ? ዋው፣ ኣነ ከማን ቁሩብ ዝክራ ነይረ እንዳ ዓረጅ። ኣይዝክራን ሕጂ እምበር። ግበር፣ ተጠንቀቕ። ዋ፣ ሕንክስ እንዲብል ነይሩ፣ እንታይ ከጥንቀቐሉ ዳ ነታ ሓቂ። ብኸምኡ እዩ ከዓ ዝፍለጥ ገብረዝጊ፣ ሓውና እዩ። ንገረና። ኣነ ዝፈልጣ ነገር የለን፣ ግን በዓል እሱ ኣብርሃም ተኽለ ይኣትዋ ከም ዝነበሩ እፈልጥ እየ። ሓንቲ ዓባይ ጉዳይ ተፈጺማ ነይራ፣ ኣነ ሕጂ ክዝክራ ኣይክእልን እየ። ኣነ ፈልጣ እየ ንሳ። ኦኬ፣ ዝኾነ ኮይኑ ጎ ኣሄድ፣ ትገልጸልና እሞ። ኦኬ። ኣዘክረና። ኣሃ፣ ዝኾነ ኮይኑ መቸም ኣብ መጻኢ ክንነግረካ ኢና። ኖ፣ ኣዘክረና ሕጂ ኣይትህደም። ካልኣይቲ ሳልሰይቲ ክብለካ ኖ፣ ኖ፣ ሓንሳ፣ ሓንሳ፣ ሓንሳ። ገና ኣወዳእኒ። ሳልሰይቲ ክብለካ ዝደሊ፣ ካብ 61 ኣትሒዙ ዓመልያት ናይ ፍዳኢን ኣብ ኤርትራ ይፍጸም ነይሩ እዩ። ሓንሳብ ዓመልያት ናይ ፍዳኢን ይፍጸም ነይሩ። እታ መጀመርያ ከኣ ብጅግና ኣብርሃ ተወልደ ኣብ ባር ንሰለስተ ዓበይቲ ሰባት ዝቐንጸለት እያ። ድሕር ኢልካ፣ ትሕት ኢልካ ወሪድካ ኣብ ኣቑርደት፣ ኣብ ከረን ዝተፈጸመ ዓቢ ጅግንነት ትፈልጦ እንተ ደኣ ኣልዩካ ሓቲትካ ንገረና፣ ካብ ሕድራይ ወደሓንካ። ኦኬ፣ ታንክ ዩ። የቐንየልና፣ ባይ። ኦራይት። ኣብ ላይን ዘለኻ መን ክብል? ኣብ ላይን ኣእትየካ ዘለኹ። ኣብ ላይን ኣትካ ዘለኻ። ኣነ፣ ተስፋ ኣለም እየ። ተስፋ ኣለም። ኦኬ፣ ካበይ ኢኻ ተስፋ ኣለም? ተስፋ ኣለም ገረመድህን። ካበይ? ካበይ ዓዲ? ካበይ ኢኻ ትድውል ዘለኻ? ካብ ዋሽንግተን ዲሲ። ኦኬ፣ ቀጽል በል ሕቶኻ ወይ ርእይቶኻ። ያ፣ እንድዒ፣ ካሊእ ቴሌፎን እንተልዩካ ብዛዕባ ገረመድህን መኻሪ ሞር ኢንፎርሜሽን ደሊና ነርና። ገለባስ ክልተ ገረመድህን መኻሪ እዮም ነይሮም። ሕጂ ናይ ሕድራይ ቴሌፎን ረኺብና እሞ ሕቶ ክንገብር ደሊና ነርና። ሕድራይ ኣብ ምሳይ ኣሎ። ሕጂ ከይንሕዘኩም። ኦኬ፣ እሞ ብኸመይ ደኣ እሞ ክረኽበካ? ሕድራይ፣ ፈሊጥካ ኣለኻ፣ ተስፋ ዓለም ገብረ መድህን፣ ናይ ገብረ መድህን መሓሪ ትዛረብ ዘለኻ፣ ስለዚ ቤተሰብ ሓዊ ኢኻ ማለት ድዩ? ያ፣ ኣነ ወዱ እየ። ወዱ ኢኻ። ኦኬ። ንሕድራይ ከመይ ጌርካ ከም ትረኽቦ እኮ እዩ ጸገም ዘሎ። ኣበይ ዝቕመጥ? ኣበይ ተስፋ? ዋሽንግተን ዲሲ። ኣብ ዋሽንግተን ዲሲ ዝቕመጥ። ክትረኽቦ ጻዕሪ ትገብር ዶ? እንደ ገለ ዝፈልጦም ሰባት እንድሕር ኣሎ፣ ንኽልቴና ዝፈልጡና እንደ ዘየለ እሞ። እንታይ መስለካ ተስፋ ዓለም፣ እቲ ቴሌፎን ኣብዚ ማእከል ኤር ክንቦ ኣሸጋሪ ኮይኑ። ኦኬ፣ እወ። ኣነ ኸዓ ናይ ሕድራይ ከይበካ ንኹሉ ሰብ ስማዕ ኣሸጋሪ ኮይኑ። ኣብታ ፌስቡክ፣ እወ፣ ሕጂ፣ እወ፣ ኦኬ። ያ፣ እታ ዝበለጽ ዘላ ኣብታ ፌስቡክ፣ እንተ ደኣ ናቱ ኢሜይል ክትርከብ ትኽእል እያ። ናይ ሕድራይ ሓቀይ ደላ ዶ ኣብቲ ኢሜይል? ኣብ ፌስቡክ ኣለኹ፣ ኣነ ኣለኹ። ኣብ ፌስቡክ ስለ ዘሎ ሕድራይ፣ ብፌስቡክ ኣቲኻ ናቱ ኢሜይል እንድሕር ረኺብካዮ፣ ብኡ ክትረኻኸቡ ትኽእሉ ኢኹም። ኦራይት። ኦኬ፣ ታንክ ዩ። ኦኬ። እቲ ክስታይ ስኒ ገረመድን እቲ ዝነበርትኮ ምሳይ ስለ ዝነበረ፣ ምክትል ናተይ ኮይኑ እውን ስለ ዝሰርሐ፣ ቅድሚኡ እውን ኣብ ኣስመራ ስለ ንፋለጥ፣ ካብቶም ዓበይቲ ስሩዓት ኮይኑ፣ እንደገና፣ ገለባ፣ ዋላ እተን ገለባ ከማን ሰለስተ ገለባ እየን እተን ዓድታት። እወ፣ ኣንበሰቲ ገለባ፣ ሰለስተ ገለባ እየን፣ እወ። ኦኬ፣ ታንክ ዩ። ኣብ ላይን ዘለኻ መን ክብል? ኣብ ላይን ኣቲኻ ዘለኻ መን ክብል? ስማዕ የለን ድምፅኻ ሓውና። ኣሎ? እወ፣ መጀመርያ እታ ኮምፒውተርካ እንተተጥፍኣ ክሰማማዕ ምኽኣልና። ኮምፒውተርካ ከተጥፍኣ ትኽእል ዲኻ? I'm sorry። ኣብ ላይን ኣቲኻ ዘለኻ መን ክብል? ኣብ ላይን ኣቲኻ ዘለኻ መን ክብል? ኣነ። እወ፣ ንስኻ መን? ኣነ ዮናታን ተወልደ እበሃል። ኦኬ፣ ዮናስ፣ ኮምፒውተርካ ዶ ተጥፍኣ መጀመርያ፣ ፕሊስ? ኦኬ፣ ኦኬ፣ ሰምዓና ሕጂ? እወ፣ ቀጽል። ሕጂ ሰምዓና ኣለኻ? ሰምዓካ ኣለና። ኦኬ፣ ሕድራይ፣ ኣነ ተወልደ መዓዝ እኳ ዳይ ደዊለልካ ነይሩ፣ ዮናታን ካብ ጀርመን። ኦኬ፣ ድምፅኻ ቁሩብ ሓፍ ኣበላ። ሰምዓና ኣለኻ? እወ፣ ቁሩብ ሓፍ ኣበላ ድምፅኻ እምበር፣ እወ። ኣነ ዮናታን ተወልደ ወዲ መዓዝ፣ ሕድራይ። ሕድራይ፣ ሰምዓ ኣለኻ? ወዲ መዓዝ ዮናታን ተወልደ። ኦኬ። ወዲ መዓዝ። ኦኬ። ቀጽል። እታ ክስታይቲ፣ መን እዩ በዓል ሓንቲ ወይ ስለ ዘይነበርኩ፣ እቲ ወዲ ተኽለ ግላጭ ደዊሉ ነይሩ፣ ሞጎስ ወዳ ኣነ ክፈልጥ ዘይብሉ። ወዲ ተኽለ፣ እቲ ጋራጅ ዝነበሮ እዩ ተዛሪቡና ነይሩ። ግላጭ፣ እወ፣ ጋራጅ ነይሩ፣ ወዲ ተኽለ ግላጭ እየ። እወ። ወዲ ሓወቦ እየ። ሕጂ እሱ ድዩ ደዊሉ ነይሩ? ንሱ እዩ ንዓይ ደዊሉለይ ነይሩ። ክኣቱ ይከኣለን ግን ብግሊ ተራኺብና ነይርና። እሱ እዩ ደዊሉ ነይሩ እብለካ። ኦኬ፣ ኦኬ፣ ሓራይ፣ በቃ፣ ሓራይ። ኦኬ። ኦራይት፣ ታንክ ዩ። ኣብ ላይን ዘለኻ መን ክብል? ተኽለ። ተኽለ፣ ተኽለ መን? ተኽለ ካብ ካሊፎርኒያ። ኦኬ፣ ተኽለ። እዚ ናይ፣ ኣነ ሓንቲ እቲ ሃይለ፣ ናይ ተስፋ ሃይለ ናይ ሃይለ ኣበራ ዝክር ትኾንካ ሓደ ቆልዓ ኣብ፣ I don't know፣ ኣብ ካልኣይቲ ሳልሰይቲ ካብ ኮሎራዶ ዝደወለ ዓብደልቃድር ረመዳን ኣነ ኣብ ሰዓት ዘጋ ኣደይ ሓሚመ ከለኹ ገለ ወሬቨር ኢሉ ዳሕራይ ሓደ ሕንክስ ዝበለ ወሲድኒ ኣብ 75 ተቐቲሉ ዝበሎ ንሳ ኦኬ። ኮይና ትስምዓኒ። እስኪ ሓንሳእ፣ ክሊር ንዓይ ኮነ ይህንን፣ ሕድራይ ተረዲኣትካ ኣላ ዛሕቶ? ሓቂ ኣሎ፣ ሓቂ ኣሎ ተኽለ። ኦኬ። ኮኔክት እንድሕር ጌርናዮ ንሳ እያ እታ ታሪክ ክትከውን። ከመይ እያ? ሕጂ እታ ፍልልያ እንታይ እያ? ተስፋ ሃይለ ተጋዳላይ ክብል ከሎ እቲ ቆልዓ ካብ ኮሎራዶ ዝደወለ ግን፣ ኣነ፣ ንእሽተይ ቆልዓ ኣደይ፣ ዓብደልቃድር ረመዳን ስደዶ ኢሉኒ ሃይለ ሽሙ ሕንክስ ዝብል ኢሉ። ነዚኣ ግን ኣነ እንታይ ምበልኩ፣ ንጉሰ ሃይለ መንሰዓይሲ ኣብዚ ሕድራይ ዝገብሮ ዘሎ እንድሕር ኣትዩሲ ነዚኣ ክፍትሻ፣ ክምልሳ ዝክእል ነይሩ በሃላይ። ምኽንያቱ ከም ተስፋ ሃይለ ዝብሎ ዘሎ፣ ንጉሰ መንሰዓይ፣ you know፣ ሬስኡ ረኺቡ ኢሉ ገለ ጠቒስዋ ነይሩ ማለት እዩ። ሓንቲ ካልእ ክብለካ ዝደሊ ዘለኹ፣ እዚ ወልዳይ ተወልደ ዝበሃል ዝደወለ እሞ ንሕድራይ ዘመጎሶ፣ ካብኡ ንላዕሊ ከመጉሶ ኣይክእልን እየ። ናይ ሕድራይ እንታይ ይመስለካ? ብኣካል ሓንቲ ናይ ሕድራ ፍሉይ ዝገብሮ እንታይ እዩ? ብኣካል ቀሪብካ ክትራኸቡ ከለካ ካብቶም ሓደ ዘየንጸጥሩ ወረ ኣነ ፈልጥ እየ። ዋላ ነቶም ካልኦት ካብኡ ዘይፈልጡ ክነሶም ተቐቢሉ ነቲ ኢንፎርሜሽን ኩሉ፣ you know፣ ተቐቢሉ እቲ ፊድባክ ዝህቦ ኣብኡ እዩ እቲ ሕድራይ ካብ ኩሉ ሰብ ክፈልዮ ዝኽእል ይብል። እታ ናይ መወዳእታ ክብላ ዘልየ ዘለኹ ናይ ቀለታ ኪዳን ጽሒፍዋ ዘሎ ናይ በዓል ጀነራል ጎይቶም፣ ጀነራል ጎይትኦም ናይ፣ መን እዩ እቲ ሓደ እቲ፣ ወሬቨር እቶም ሰለስተ ናይ ጀነራል ጎይትኦም፣ ኣማን ዓንዶም። ነበረ። ቀለታ ኪዳን ገሊጽዋ ዘሎ ንዝገበሩልካ ገለ፣ ግበረሉ ወይ ንገረሉ። እዚኣ ኦኬ። እዚኣ ሕድራይ ልክዕ ከም ናይ ቀለታ ኪዳን ነገሩ መሊስዋ እዩ። ስለዚ ወላ ሓንቲ ፍልልይ የብላ ማለት እያ። ሓንቲ ንሕድራይ ክብለ ዘልየ ዘለኹ ግን፣ እንታይ ክብለካ፣ ገና ንእሽተይ ኢኻ ዘለኻ፣ ግን ኣይፍለጥን ድሕሪ 50 ዓመት ምስ ሞትካ ሲ፣ እቲ ናትካ ሓንጎል ሲ ነዞም ሳይንቲስት ክምርመር ክወሃብ ኣለዎ እየ ዝብለካ። I'm sorry። 1 ዓመት ጥራይ ይጸንሕ ኢልካዮ? ናይ 50 ዓመት ደሓን ይኸውን፣ እሺ። ቆጸራ ወሲድካ ኢኻ በለኒ። ኦኬ። ኦኬ። ብዝተረፈ ናብዚ ንዓኻ ሓንቲ ወቐሳ ክወቕሰካ ይደሊ። Go ahead። ተብትቦ። ሰብ ኣይትሓዘለይ። ኢንተርቪው እንዳተገብረ ከሎ፣ ብፕራይቨት ትዛረብ። እዚኣ ነቲ ከምዚ ጸብሒ ጨው ዘይብሉ መቐረት ዘይብሉ ከምኣ ትገብራ እንዳኾንካ። ኣይትደውለለይ እሞ ኣብ ናይ ግድለይ እሱ፣ ንስኻትኩም ከ ኢኹም ተዛረቡኒ ዘለኹም። ኣይትመልሳ፣ ኣይትመልሰሎም። ኣነ ከማይ፣ I mean፣ ምስ ዳን ራዘር፣ ኣነ ጽቡቕ ኣላ፣ ጽቡቕ ኣላ። ዳን ራዘር ትፈልጦ ዲኻ? ናይ CBS ነበረ፣ ሙሴ እየ፣ you know፣ ከምኡ እየ ዝሓስበካ ንዓኻ። Thank you፣ ቻው። Thank you። ባይ። ተቐበላ፣ ተቐበላ እዛ ዝብለካ ዘሎ። እወ፣ እወ፣ እሞ እንታይ ክንገብር? ኣነ ዓንተይ ዝቕበሎ ነበርኩ፣ ተስፋ ክዝግ ዝኸውን ይመስልኒ። ሽግራት ኣለዎ ናይ ቴሌፎን ምእታው። ስለዚ ናይ ግድን እዩ ነይሩ፣ ግን ካልእ ሰብ ኮይኑ ጸኒሑ። ኦኬ፣ እታ ኮምፒውተርካ ዶ መጥፋእካያ? ኣብ ላይን እትየካ ዘለኹ፣ እታ ኮምፒውተርካ ዶ መጥፋእካያ፣ ፕሊስ? ሄሎ። ኮምፒውተርካ ኣጥፋእያ። እንታይ? ኮምፒውተርካ ኣጥፋእያ፣ ዕግርግር ትፈጥረልና ኣላ፣ ንሰምዓካ የለናን። ዋ። እወ፣ እታ ኮምፒውተር ኣጥፋእያ። ኣብርሃም፣ ዓው ኢሉ ዘሎ ተስፋይ ዲኻ? እወ። እሞ ኮምፒውተር ኣብ ገዛኻ ዘሎ ወይ ሬድዮ ገለ ኣጥፍኣዮ። የለን፣ እቲ ኣነ ዘለኹ። ናይ መን ዳ ይስምዓኒ ዘሎ? የለን። ኖ፣ ሕራይ በል ደሓን፣ ቀስ ኢለ ክሰምዓካ እየ። ተስፋይ ተኽለዝጊ ከመይ ትኸውን? የለን። ኦኬ። ከመይ ይሰማኒ ኣለኹም? ደሓን ኣለና። ቀጽል በል፣ ተጻጊምና ክንሰምዓካ ኢና። ከመይ ትብሉ ኣለኹም ግን? ግን ሕራይ ተስፋይ፣ ቀጽል እባ። እወ። እወ። እንታይ እብል ኣለኹ፣ እቲ መስፍን ዛዕልቢ ኢለኩም ነይረ። መስፍን ዛዕልቢ። እወ። እቲ፣ ብዙሕ ዝተዋሃብኩኒ ሓበሬታ ኦኬ። እታ ሓበሬታ ተስፋይ ዓንተወይ ኣቐዲመ ሓቲተዮ ነይረ ንሕድራይ። አ? ኣቐዲመ ንሕድራይ ሓቲተዮ ነይረ እታ ሓበሬታ። እወ። ስለዚ ሕጂ እውን ባዕሉ ክደግመልካ ሕድራይ። ናይ ወዲ ባይልቢ ዶ ትደግመሉ ተስፋይ ተኽለዝጊ? ሕድራይ ይሰምዓኒ ኣለኻ? እወ፣ እወ፣ ይሰምዕ ኣለኹ። ከምታ ዝበልክዋ ግን፣ ሰላም ተስፋይ፣ ከመይ ኣለኻ? ከምታ ዝበልክዋ ግን፣ መስፍን ባይልቢ ካብቶም ቅድሜና ዝነበሩ እዩ። ግን ሓበሬታ ከምጽእ እኽእል እየ፣ ዋላ ቴሌፎኑ ሂቡኒ ስለ ዘሎ፣ ብቴሌፎን ዳሕራይ ግዜ ክድውለሉ እምበረ፣ ሕጂ ብዙሕ ሓበሬታ ዝህቦ ኣይኮነን። እቲ ወዲ ዓቢ፣ በዓል ዓቢ ታሪኽ እዩ መስፍን። ኦኬ፣ ናይ ተስፋይ ተኽለዝጊ ቴሌፎን እውን ኣነ ባዕለይ ክበካ ክእል እየ፣ ጸገም የብሉን። ብኸምኣ ዶ ንግበራ ተስፋይ? ምኽንያቱ እቲ ላይን ናትካ ብጣዕሚ ሕማቕ ኣሎ። ሕረ፣ ሕረ እሞ። ኦኬ። ንግበራ። ኦራይት። ክህቦ እየ ክድውለልካ እየ። ቴንክ ዩ ተስፋይ። ኣብ ላይን ኣለኻ መን ክብል? ኣብ ላይን ኣእትየካ ዘለኹ፣ ፕሊስ። ኣብ ላይን ኣእትየካ ዘለኹ መን ክብል? ኣነ ድየ ኣእትየ ዘለኹ? ትሰምዓኒ ኣለኻ ንዓይ? እወ። ኦኬ፣ ኦኬ፣ ግርም። ኣነ ዳንኤል መሓሪ እበሃል፣ ካብ ዋሽንግተን ዲሲ። ዳንኤል መሓሪ፣ ሕራይ። ያ፣ እወ። ኣነ ሓንቲ ካብዚ ታሪኽ ዝንገር ዘሎ ልዕሊኡስ፣ ንሕድራይ ከመስግን ደልየ። ኣበይ ከእትዎ እዩ እሞ እዚ ኩሉ ምስጋና? እንታይ ከመስግና ደልየ ዘለኹ እዚኣ ብፍላይ ኣበይ እዩ ከእትዎ እዚ ኩሉ ምስጋና ብለካ? ኣይበዝሖን ዶ? ፍልይቲ እያ እዚኣ። ሕራይ፣ ፍልይቲ እያ? ኦኬ። እዚኣ ፍልይቲ እያ። ኦኬ። ሕድራይሲ፣ እቶም ዝዕልሎም ሰባት፣ ገሌና ብዝምድና ድዩ፣ ገሌና ብኣፍልጦ ንፈልጦም ሰባት እዮም። ሕጂ ኣብቲ ዘራርብኡ ኣነ፣ ታሪኽ ናይ በዓል ዘምህረትን ታሪኽ ናይ የማነ ማንኪ እንተ ደኣ ክገልጽ ዘይክእል ኮይነ፣ ኣነ እውን ሕድራይ ኣይኮንኩን። እዚኣ ስብእነት እያ እዚኣ። ኦኬ። እዚኣ ኤርትራውነት እያ። ከምዚ ዓይነት ኣተሓሳስባን ከምዚ ዓይነት ልቦናን ሕድራይ ምህላዉ ንዓና ዓቢ ትምህርቲ እዩ። ዋላ ብፖለቲካ ንፈላለ፣ ታሪኽናን ሃገርናን እቲ ቀዳምነት ክንህቦ ኣለና። ኣነ ናይ ብሓቂ መንፈሱን ሕልንኡን፣ ከመስግኖ ደሊ ናይ ብሓቂ። እቲ መንፈስ ብራቮ ዳንኤል፣ ታንክ ዩ። ናይ ኤርትራዊ መንፈስ ሕልና ስለ ዝኾነ፣ ዋላ እውን ሎሚ ክንርስዖ የብልናን። እሞ የቐንየልና፣ እታ ሕልናን መንፈስን ኤርትራውነት ኣዘኪርካና ኣብዚ ዘራርባኻ፣ ናይ ብሓቂ የቐንየልና ክብለካ። ካልእ ብተወሳኺ እውን ካብቲ ዘራርባኻ ንዓብደርሒም ዓርከይ ምሳይ ዝነበረ ኢልካ ዘኪርካዮ። ኣነ ኸኣ ንእግረ መገደይ ንዓብደርሒም ከኣ ስለ ዝፈልጦ ኣብ ጀርመን ፍራንክፈርት ከለና፣ ሕጂ ኣብ ለንደን እዩ ዘሎ። ኣይ ሆፕ ትራኸቡ ትኾኑ ምስኡ። በስ፣ ናይ ብሓቂ እቲ ኤርትራውነት መንፈስ ስለ ዘዘከርካና፣ ከመስግነካ ደሊ። ንመለስ ከኣ ኣብቲ ኤርትራዊ መንፈስ ንመለስ። እዚ ሎሚ ዘሎ ብሰንኪ ፖለቲካ ኣብ ቅርሕንትን ኣብ ጽልእን ኣይንውደቕ። ኤርትራውያን ንኹን። ከምዛ ቀደም ተቓሊስና ነጻነት ዘምጻእ፣ ሕጂ እውን ንዘለና ሽግር ብኸምኡ ኣገባብ ባዕልና ንባዕልና፣ ንሳ ጥራይ እያ። ባዕልና ንባዕልና ተረዳዲእና፣ ይቕረታ ተባሂልና፣ ናይ ሃገርና ሽግር ዘይንፈትሓሉ ምኽንያት የለን። እያ፣ ኣብኣ ንእቶ ክብል እየ ደልየ። ታንክ ዩ፣ ሕድራይ የቐንየልና። ኣራይት። የቐንየለይ፣ ታንክ ዩ። ታንክ ዩ፣ ታንክ ዩ። ሕድራይ ከኣ። ድሓር ባይ ዘ ወይ ደቂ ገዛውቲ ወዲ ዕዳጋ ሓሙስ እየ ከኣ። ኦ፣ ታንክ ዩ። ኦኬ። ኦራይት፣ ኣብ ላይን፣ ዓንሳ ኣብ ላይን ዘእትወካ ዘለኹ ቻት ሩም 321 በጺሖም ኣለዉ። ሕድራይ ዝሰምዑኻ ዘለዉ ናይ ሕድራይ ቴሌፎን ናምበር ዝደሊ ሰብ ተደልዩ እምበኣረይ፣ ከም ኣለም ዝሕብረና ዘሎ ኣብ ናይ መስከረም ኢሜይል ተደኣ ደዊልኩም ምስ ሕድራይ ተተዘራሪቡ ቁጽሪ ስልኪ ናይ ሕድራይ ክትረኽብዎ ትኽእሉ ኢኹም ይብል ኣሎ። ታንክ ዩ ኣለም። ስጋዕ ሕጂ 312 ሰባት፣ 21 በጺሖም ኣለዉ። ታንክ ዩ። ኣብ ላይን ዘለኻ መን ክብል? ኣብ ላይን ኣእትየካ ዘለኹ? ኣብ ላይን ኣእቲኻ ዘለኻ መን ክብል ፕሊስ? ኣነ ዝኸውን ንኸውን። እስኻ ኢኻ ትኸውን፣ ትሰምዓ እንተሊኻ። ኦኬ። ኦራይት፣ መን ክብል? ልኡል እበሃል፣ ንሕድራይ ጥራይ ጽቡቕ ስራሕ በለለይ። ልዑል፣ ልኡል መን፣ ካበይ ኢኻ ትብል ዘለኻ ልኡል? ካብ ስዊስ፣ ካብ ስዊስ። ካበይ? ካብ ስዊስ። ስዊዘርላንድ። ካብ ስዊዝ፣ ኦኬ። ኮምፒውተር ከፊትካ ኣለኻ፣ መጥፋእካያ ዶ መታን ክሰምዓካ? ልዑል፣ ኣለኻ ዶ? ሕራይ። ኦኬ። ይሰማዕ፣ ይሰማዓኒ። ኦራይት፣ እሞ ጎ ሄድ፣ ሕጂ ሕቶ እንተልዩካ ርእይቶ? እወ፣ ኖ፣ ሕቶ የብለይን፣ ጥራይ ንሕድራይ ነቲ ስራሕ ብቐረባ ስለ ዝፈልጠኒ እውን ጽቡቕ ስራሕ ጥራይ ዝብሎ ዘለኹ፣ ካልእ የብለይን። ኦራይት፣ ታንክ ዩ፣ ታንክ ዩ ፎር ኮሊንግ። ታንክ ዩ። ኣብ ላይን ዘለኻ መን ክብል? ናውስ ዳንኤል ኣብርሃ ካብ ኒውዮርክ። ኦኬ። ዋ፣ መቸም፣ ሽም መራሒ ፋንስ መብርሂ ድዩ ዝበሃል፣ ሕድራይ ከም ሽሙ ሕድሪ እዩ። እዚ ሕድሪ እዚ ካብ ወለዶታት ከይተሰምዐ ዝጸንሐ ሕድሪ ንዓና ነግረና ኣለኹም። ብፍላይ ንዓይ ዕድመ እኳ ዘየገድስ፣ ኣነ ክውለድ ከለኹ 74 ሕድራይ ጅግና ናይ ከተማ ነይሩ። ድሕሪ ኣነ እውን ተጋዲለ ናይ ህዝባዊ ግንባር ተጋዳላይ ኮይነ ናጽነት ኣርኪበ። ብራቮ። ዝገርም፣ ንሕና ኤርትራውያን ኣብ ስውኣትና ክንበጽሕ ከለና ቁሩብ ስምዒታውያን ንኸውን። ስምዒታውያን ዝገብረና ሕድሪ ስውኣትና ስለ ዘየተግበርና ማለት እዩ። ንኣብነት ሕጂ ብዙሓት ካብዞም ስውኣት ሕድራይ ዝገልጾም ዘሎ ክቡራት ስውኣት ናይ ኤርትራ እዮም። ውዳቤ ኣብ ተጋድሎ ሓርነት ኣብ ህዝባዊ ግንባር ነይሮም ክኾኑ ይኽእሉ እዮም። እቲ መንግስቲ ግን እሱ ጥራሕ ኣይኮነን ናይ ስውኣት ሓላፍነት ዘለዎ። ንሕና ነፍሲ ወከፍ ስድራኦም ደቆም ናይ ምእላይ ሓላፍነት ኣለና። እዚ ግዴታና ክንገብር ከዓኒ ሃገራዊ ሕልና ብጻያዊ ክስታይ ከዓ ግዴታ ኣለና። ንሕድራይ ግን ክብሎ ዝደሊ፣ ሕድራይ ንዓይ ከምዚ ሓደ ኣቦይ ንብረት ደውርሰኒ ዘሎ፣ ነዚ ታሪክ ንኸይትውድኦ ብጣዕሚ ፈሪሐ፣ ብጣዕሚ ደቂቐካ ከም ሓደ ውርሻ ዝሰምዖ ብክስታይ እሞ ቀጽሎ። ካልኦት ከምኡ ዘለኹም ከዓ ተቓልዑ። ኤርትራ ትማሊ ብደቃ፣ ሎም ብደቃ፣ ጽባሕ ብደቃ፣ ሰብ የብላን፣ ጸግዒ የብላን። ደቃን ህዝባን ጥራሕ ትጸግዓ። የቐንየለይ። Thank you. Thank you. ሓቂ እያ እዛ ዘረባ፣ ሓላፍነት ናይ ኩላና ግደ እዩ። ስውኣትናን ደቂ ስውኣትናን ኣንስቲ ስውኣትናን ኣሕዋትን ንኽንርድእ ካብዚ ተበጊስና ከዓ ኢና ንጋባእ ንረዳዳእ ንብል ዘለና። ካብዚ ተበጊስና ኢና ደቂ ኣንስትዮ ተኣከባ ንብል ዘለና። ደቂ ስውኣት፣ ኣንስቲ ስውኣት ተቐራረቡ ንብል ዘለና። እዚ ከምዚ ምስ ዝገብር ጥራይ ኢና ክንተሓጋገዝ ንኽእል። ኣብኡ ከዓ ክንበጽሕ ከም ንኽእል ጥርጥር የብለይን። ኣብ ላይን ዘለኻ መን ክብል? ኣይ፣ ማዝ፣ ከመይ ውዒልካ? ጽቡቕ፣ ጽቡቕ፣ መን ክብል? ጽገ በሃል፣ ካብ ዳላስ ቴክሳስ እየ ዝድውለልካ ዘለኹ። ኦኬ። ጽገ፣ ከመይ ትኸውን? ከመይ ውዒልካ? እንታይ ኢለ መስለካ፣ ክከታተሎ እንዲ ቀኒ ዝገብሮ ዘለኻ ጽቡቕ ስራሕ፣ ንሕድራይ ይሰምዖ ኣለኹ። ኣነ ካብቶም ደቂ ፖሊስ እያ ዝበሃሉ ደቂ ኣስመራ እየ። ገለ ሓድሽ ወይ ከዓኒ ደይተወርየ ንሕና ደይንፈልጦ ናይ ደቂ ፖሊስ እያ፣ ደቂ ባሞቻ ኣስመራ እምባጋያኖ ደቂካ ክሕተት ንሕድራይ። ደቂ ፖሊስ ክንደይ ታሪክ ኣለዎም፣ ክንደይ ታሪክ እሞ እስከ ሕድራይ ናይ ጆርጅ ዝክረኒ እምበር መወዳእታ ይብሉን። እስከ ሕድራይ ትፈልጦ። ተኺኢልካ ፈትን። እነለ ሕድራይ ምሳይ ኣሎ፣ ምናልባት ህልዎ ሕጂ ክነግረና ኢኻ ከይከድካ ከለኻ። ሕራይ ከዛርቦ ዋላ ባዕልኻ ትሓቶ? እሰምዓካ ኣለኹ እኮ። እሰምዓካ ኣለኹ። ኦኬ፣ ሕራይ ትምልሰሉ ዶ? ናይ ደቂ ፖሊስ እያ ምናልባት። ወል፣ ሕጂ እኳ ዝመጸኒ የለን። በዓል ደቂ ፖሊስ እያ ስኒ ኣብቲ ሜዳ ስኒ ክንጻወት ምስ በዓል ገብራይ፣ ምስ በዓል መሓሪ፣ ደቂ ውጽዕ ንብሎም ነርና። ዋላ ክብሮም ዝዓንቶ ይደወለ። መዓት ኣብ ቃልሲ ዓብዪ ግደ ተጻዊቶም እዮም። በዓል ወደብ። ሕጂ እቲ ደቂ ውጹዓት፣ ደቂ ውጹዕ ገለ ንብሎም ወዲ ፖሊስ እያ እንድሕር ኮይኖም፣ ገብራይ ሓደ ግዜ እንታይ ኢሉ? ጀብሃ ቃልስና ቃልሲ ውጹዓት ስለ ዝኾነ ንህለ ደቂ ፖሊስያ ስጋብ ኣብ መሬት እንዳበለ ጆክ ይገብር ነይሩ። ናይ ደቂ ፖሊስያ እንድሕር ኣምጺኻ ብዙሕ ዕላል እዩ ዘሎ፣ ግን ኣይኣኽለናን እዩ ግዜ። ኦኬ። ኣነ ኸዓ ኣጋጣሚ፣ ኣባሻውል ምስ ፈረሰ እውን ናብ ሓዝሓዝ ስለ ቁሩብ ዝቐመጥኩ ምስኣቶም ኦኬ። ይዋሳእ ነይረ። ራይት፣ ኮምፒውተርካ ቁሩብ ትዕገርግር ኣላ፣ ትሰማዕ የለን። ዝኾነ ኮይኑ ግን ሰሚዕካ ተኾን ኢኻ። ደቂ ፖሊስያ ኣነ እውን ከም ዝፈልጦ ብዙሕ ታሪክ እዮም ገዲፎም ኣብ ኤርትራ። ኣብ ሜዳ ብዙሓት ተቓለስቲ እዮም ነይሮም፣ ብክልቲኡ ሸነኽ ደቂ ፖሊስያ ዝበሃሉ። ሕጂ ኸዓ ገልጸልካ ኣሎ ሕድራይ ሓውና፣ ጀብሃ ናይ ምውጻዕ ንህዝቢ ውጽዕ ኢላ ህዝቢ ስለ ዝተመስረተሲ፣ ንበልኩም ከኣ እቶም ደቂ ውጽዓት ደቂ ፖሊስ እዮም ምሳና ተሰሊፎም እንዳበልናስ ንጭርቐሎም ነይርና እብለካ ኣሎ። እቲ ታሪኽ ነዊሕ ስለ ዝኾነ ግን ሕጂ ክንውድኦ ስለ ዘይንኽእል ኣብ ካልእ ግዜ ኣስፊሐ ክገልጾ እየ ኢሉ። ምሕታትካ የቐንየልና። Thank you። ኣብ ላይን ዘለኻ መን ክብል? ኣብ ላይን ኣእትየካ ዘለኹ? ኣብ ላይን ኣትኻ ዘለኻ ካልኣይ ግዜ? Thank you for not responding. Okay፣ ኣብ ላይን ኣትኻ ዘለኻ መን ክብል? ሄሎ፣ ሄሎ። ኣነ እስኻ መን? ሰበይተ ምሲና። መን ክብል? ኣነ ዮሃንስ በሃል ካብ ፍራንክፎርት እየ። ኦኬ፣ ዮሃንስ፣ ከመይ ትኸውን? ከመይ ትምሲ? ጽቡቕ፣ ኣነ እኳ ንእሽተይ እየ ክዛረብ ደልየ። እወ። እታ ዘረባይ እንታይ እያ? እቲ ዘረባታት ጽቡቕ እንድዩ ንሰምዖ፣ ብዙሓት ኣለና እዚኣ ንከታተላ እታ ነገር። ሕድራይ ዝገብሮ ዘሎ ብጣዕሚ ኢና ንሕጎስ። ንሕና እውን ኣባላት ምስኡ ስለ ዝነበርና ዳርጋ ሓሙሽተ ሰባት ኣለና ሕጂ እዚ። ምስኡ ኣባላት ነይርኩም? እያ። ኦኬ። ሕጂ ሓሙሽተና ኣለና ኣብዚ ገዛ። ሓንቲ፣ ኣብ ቅድም ኢላ ገለጻ ብዛዕባ ወዲ መሓሪ ገለጻ ክትዛረብ ጸኒሓ ነይራ። ወዲ መሓሪ እቲ ኣብ ኣስመራ ዘሎ ሓዉ ተጋዳላይ ምሳና ዝነበረ በየነ መሓሪ እዩ ዝበሃል። ኦኬ። እወን፣ እወን፣ ያ። ሓደ እታ ሓብቱ ኢታይ እያ ሽማ። ኢታይ መሓሪ። ሃለታይ ቀጻሊ ሽማ እዩ። ኦኬ፣ ኦኬ፣ now you got it. All right፣ ጽቡቕ ኣለኻ። ግርም። ቀጺለ፣ ንሕድራይ እንታይ ክሕብሮ ደልየ፣ ሓደ ብጻይና ነይሩ፣ በየነ መሓሪ መሓሪ ተኪኤ ዝበሃል ወዲ ዕዋጤን ሽሙ ማለት እዩ። ሕድራይ ይፈልጦ እዩ። ኣባል ኣስመራ ከባቢኣን እዩ ነይሩ። ሓንቲ ምቕያር ስራሕ ካብ ሆስፒታል ገይሩ ድሕሪ ምምራቑ ወፂኡ። ብዛዕባ እዚኣ ሕድራይ እውን ጥልቕ ዝበለት ኣፍልጦ ስለ ዘላቶ ክገልጻ ንዓኣ ረሲዕዎ ከይከውን ማለት እየ። ብሳልሰይቲ ብዛዕባ ቡሹ መን ይበልካዮ? እዛ ካልኣይቲ። መሓሪ ዕቋጼን። ምሕራብ ዕቋጼን። ኦኬ። መሓሪ ዕቋጼን። ኦ፣ መሓሪ ዕቋጼን። እያ። ኦኬ። እታ ሳልሰይቲ ብዛዕባ ቡሹ ሕድራይ እገልጻ ነይሩ እዩ። ብጾትና ንቡሹ፣ ኣነ እዚ ኮፍ ኢለ ቤት ጽሕፈት ዝሰምዓሉ ዝነበርኩ፣ ድዋፈሩ ዝነበሩ ማለት እዩ። ንቡሹ ምህራም ካብ ኣስመራ ተበጊሶም ምስ ከዱ፣ ኣብ ባር ሮኬት ንቡሹ ምስ ረኸብዎ፣ ክጽበይዎ ኣብቲ ገዛ ኮፍ ኢሎም ከለዉ፣ ቡሹ መኪና ገይሩ ናብቲ ገዛ መጺኡ። ቡሹ ምስ መጸ ናብቲ ገዛ፣ ኣብቲ ኣፍ ደገ ማዕጾ ኮይኑ ነቶም ብጾትና፣ ነፍሲ ወከፍ ሰብ ከካብ ዘለኽያ ከይትንቀሳቐሲ፣ ከከምተ ዘለኽያ ሒዝኪ ከኣ ብኽሳራ ናተይ ሰቲኺ ክትወጺ ትኽእሊ ኢልዋ፣ ስጋዕ እሱ ድኸይድ። ዋው። ሕራይ። ሕጂ እቶም ብጾትና ናብ ኣስመራ ዝኣተዉ ሓደ ካብኦም ሃይለ ብርሃነ እዩ ነይሩ። ካልኣዩ ከኣ ወልደ ኤርኬል ወዲ ቀሺ እዩ ነይሩ። እዞም ሰባት እዚኦም ሓንቲ ነገር ክገብርዎ ይከኣሉ። እታ ዝኣዘዘሎም ከምታ ሒዞማ ዝነበሩ ንኹሉ ናይቲ ገዛ ኣዚዙሎም ወጺኡ፣ ንምሸቱ ኣነን ዑስማንን ኮፍ ኢልና ኩልና ሳም ናባና ተመሊሶም መጺኦም። ቡሹ ሒዝዎ ዝነበረ ስትራተጂ ክላቐቕ ከም ዘይክእል፣ ብቐሊሉ እውን ክነጥቅዖ ከም ዘይንኽእል ዝብል ሪፖርት ሒዞም ቀሪቦም መጺኦም ማለት እዩ። ኣብዚ ጉዕዞ እዚ ከሎ ከኣ እዩ፣ ባይናክ ምስ ነቢያት ተራኺቡ፣ ነቲ ስርሒታት ከካይዶ ዝፈተነ ማለት እዩ። ስለዚ ብዛዕባ እዚኣ ከማን፣ ግፍሕ ዝበለ ሓበሬታታት ክህሉ ስለ ዝኽእል ኣብ ቀጻሊ፣ ንሕድራይ፣ ናይ ኣበበን ናይ ጠዓመን ካልኦት ጽሑፋት ቀሪቦምለይ ስለ ዘለዉ ክሰደሉ እየ። ንሕድራይ እንዳመስገንኩ እየ። ትራኸቡ ዲኹም ምስ ሕድራይ? ክትረኽቦ ትኽእል ዲኻ? ኢሜይሉ ኣለካ? ቴሌፎን ተራኺብና፣ እወ፣ የዳልዎ ኣሎ። ኦኬ። ከኣ ቀራሪቦምለይ ኣለዉ። እዚ ወረቓቕቲ፣ እወ። ፖስታ ገይረ ክሰዶ እየ ናብ ሕድራይ፣ በርኪ ሕድራይ ባዕሉ ኣሬንጅ ክገብሮ። ቀጺለ ንዓኻ ከመስግነካ ዝደሊ፣ ሓንቲ ኣብ ኩርምተይ ሒዘያ ዘለኹ፣ ንጋባእ፣ ኩላህና እንተተጋባቢእና ኢና መሰረት ክነምጽእ ትኽእል ዘረባ፣ ትብል ዘረባ ብጣዕሚ ሕጒሳትኒ ስለ ዘላ፣ ብኣ ክትቅጽል ከኣ ለበዋ የቕርብ ማለት እዩ። Thank you። ቀንየለይ። ቻው። Thank you። ክቡራት ሰማዕትና፣ እምበኣር ካብ ሕጂ ንኔው ቴሌፎን ክንቅበል ኣይንኽእልን፣ ሰዓት ስለ ዝኣኸለ። ንሓውና ሕድራይ እቲ ምስጋና እዚ ክብለኩም ኣይክእልን እየ፣ ብኸመይ ገይረ ከቕርበለኩም ዝኽእል? ዳርጋ ኩሉ ወዲኦሞ እዮም። እቲ ኣነ ክብሎ ዝደሊ ዳርጋ ኩሎም ወዲኦሞ እዮም። ዝኾነ ከይመስል ሕድራይ ሓደ ወይ ክልተ ሰንበት ምሳና ክህሉ እዩ። ናይ ግድን ነዚ መዛዘሚ ክንገብረሉ። ካብዚ ሓሊፈ ካልእ ክብለኩም ዝኽእል የለን። ምናልባት፣ እዛ ሙዚቃ እዚኣ እሞ ስምዕዋ፣ ሽዑ ሕድራይ ለበዋ ጌርና ክንውድእ። ልክዕ እዩ። ኣይንፈላለ፣ እንተዘይኮይኑ ተፈላለና ፋሕ ኢልና ንገብሮ ነገር ስለ ዘየሎ፣ ኢትዮጵያ ጸዊዕና ኮይኑ፣ ዓለም ጸዊዕና ኮይኑ፣ ኣብ ኤርትራ ዘላቓዊ ዝኾነ ሰላም ክንፈትሕ ስለ ዘይንኽእል፣ ንሕና ናዕልና ብማዕልና ኤርትራውያን ተራዳዲእና፣ ምሁራትና፣ ሰብኡትና፣ ኣንስትና፣ ሓረስትና፣ ኩሎም እዚኦም ብሓንሳእ ተሰማሚዕና፣ ንመጻኢ ኤርትራ ዝጠቅም እንታይ ብምባል ተጋቢእና እንተዘይፈቲሕናዮ፣ ከምዚ ሕጂ ንኸዶ ዘለና መንገዲ ጥውጥዋይ ንምሉእ ግዜና ንዓና ጥራይ ዘይኮነስ ንደቅና ከማን ከነተሓላልፈሎም ንኽእል ሌጋሲ ስለ ዘየሎ ኣይንፈላለ ኢና ንብል። ሕድራይ፣ ስቲል ክልተ ሰሙን ክትህሉ ኢኻ ከም ዝርእየካ ዘለኹ። ሕጂ ንናይ ሎሚ ምሸት ለበዋ ከተመሓላልፎ ትደሊ? I got 2 minutes. ኣነ ፊሊታ ናይ ብርሃነ ዝሃባ ኤግዛምፕል፣ ብጣዕሚ ፈትየያ። ምኽንያቱ ኣስመራ ክትገልጻ እንድሕር ክትስእል፣ ናይ ኣስመራ ክትርኢ እንድሕር ኮንካስ፣ ካቴድራለ፣ መስጊድ ጃምዕ፣ እንዳ ማርያም፣ እተን ነዋሕቲ ዘበላ ኩላተን ትርእየን እሞኒ ናይ ኣስመራ ከም ምዃና ንፈልጥ። ሓንቲ ካብኣተን እንድሕር ኣልጊስካ ናይ ኣስመራ ኢልካ ግን ኣስመራ ከም ዘይኮነት እየ ዝፈልጥ። Exactly. ስለዚ እቲ ታሪኽ ከኣ ከምኡ እዩ። እንድሕር ኣስማት ጠቅስ ኣለኹ፣ እዞም ብጾትና ኣብ ውሽጢ ዘለዉ፣ ደገ ዘለዉ፣ በዓል ዘመረት ይኹን፣ በዓል ዝተሰውኡ፣ በዓል ቫይናክ ይኹን፣ ንቫይናክ ሕጂ ቫይናክ ኣይኮነን ኢለ ብጎቦጎ ክኸይድ እንድሕር ደልየ እሞኒ፣ ኣብ ክንዲ ቫይናክ ምባል ታይላኖል ኢለ እንድሕር ሓሊፈያ፣ ጌጋ እዚ ናብ ሓሶት የምርሕ ኣለኹ ማለት እዩ። No. ስለዚ ከምታ ዘላታ እንድሕር ክንገልጻ ፈቲና፣ ብጣዕሚ ጽቡቅ እዩ። ኣነ ኸኣ ምእራም ይኣምን እየ። ዳሞይ ሕጂ መምህር ኣብርሃም ኣሚነ፣ ኪዳነ ሒዝዎ ዝመጸ መሲሉኒ ተኽላይ ደባስ፣ መምህር ኣብርሃም ከም ዘበሎ ድሓር እውን ካልኦት ሓቲተ ፈሊጠያ። Thank you ኣብርሃም ከማን በዚኣ ዕድል እዚኣ። ስለዚ እቲ ተኣራሪምና እተን ዝተረፋ ፓዝላት ነብለን። እቲ ታሪኽ ሰፊሕ እዩ። ሓንቲ ርእስቲ ሰምበል እንድሕር ኣምጺኻ ጥራሕ ናይ ሰምበል ብሽሕን ሓደ ብነንበይኑ ኩርናዓት ዘወፈዩ ብውሽጥን ብደገን ሰባት ኣለዉ። ኣይነበርካን ኣብ ክንዲ ምባል እታ ዝገበራ በታ ምስ መን ተራኺቡ እዩ ዝሓገዛ፣ እንዳበልካ ነቲ ታሪኽና ብቕንዕና ሓቂ ታሪኽ ክስነድ። ኣብ ገለ ገለ ናይ ታሪኽ ክንመሃር ከሎና፣ ቆልዑት ከሎና ናይ ኢትዮጵያ ታሪኽ ብዛዕባ ሓደ ነገር ክዛረቡ ከለዉ፣ ገለ ገለ ጸሓፍቲ ከምዚ ይብሉ፣ ገለ ገለ ጸሓፍቲ ድማ ከምዚ ይብሉ እንዳበለ፣ የብል እሞ ርግጸኛ እቲ ታሪኽ ኣይወጽእን። ስለዚ ንሕና ነዚ ሓቀኛ ታሪኽ ናይ ብደምና ከፊልና ዘምጻናዮ ታሪኽ ንሰንዶ። ናይ ዘሩ መጽሓፍ መጽያ ኣላ። ኣነ እውን፣ ኣንብባ። ብዙሓት ሒዘ ናብዚ ኤርያ ዘለዉ ትማሊ ብኣጋጣሚ ካብ ክንፈ ዝበሃል ሰብ ተቐቢለ ኣለኹ። ንርኣያ ብዙሕ ታሪኽ ዘለዋ በቲ ሸነኽ ናቱ እንታይ ዝበሃል ኣነ ጀመርክዋን ኣለኹ። I recommend you everybody እቲ መጽሓፍ ከንብቦ። It's amazing, it's amazing ዝተጻሕፉ። ዘገርም እዩ። እቲ ታሪኽ፣ እታ ኣርእስታ ከዓ ጽብቕቲ እያ፣ መመዘክርና ንግንጽል። እንድያ ትብል፣ ንንገር እንድያ ትብል እታ እንታይ ዝበሃል። ስለዚ ነንኽእሎ ነገር ነው። ኣነ ናተይ ጫፍ እየ ትንክፍ ዘለኹ። ኣለዉ፣ ኣለዉ ክገልጹ ዝኽእሉ ምሳይ ይኹን ቅድመይ ይኹን ድሕረይ ይኹን ዝነበሩ፣ ከምዚ ዓንቶይ ክብሮም ዝበሎም ብዛዕባ ብርሃነ ናይቲ ድሕረና ዝነበረ ውዕሎታት ኣጸቢቖም ዝፈልጡ ኣለዉ። ተነን ንፈልጠን ንንገረን፣ ንኣክበን ተን ፓዝል ፋይል ንግበረን። ያ። ነቲ ዝመጽእ ወለዶ ከዓ ታሪኽ ናይ ነመሓላልፈሉ። መሓላለፍ ዝኽእል። እወ፣ ገለ ገለ ሰባት ኣብ ማሕደረ ጀጋኑ ከም ዝገለጽዎ ንበዓል ተወልደ፣ በዓል ዓብዱልማሊክ እውን ከምዚ ሕጂ ሕድራይ ሊስታ ጽሒፉ ዘሎ፣ ናይ ትፈልጥዎም ተዘክሮኹም ሊስታ ጽሒፍኩም ኣብቲ ማሕደረ ጀጋና፣ ፌስቡክ ኮፍ ተተብሉ ምጠቐመ ነይሩ ዝብል ኣሎ። ትሰምዑ እንተሃሊኹም ከምኡ እንተገበርኩም ዝበለጸ እዩ። እምበኣር ሕድራይ ጽባሕ ሰንበት እውን ሓደ ክልተ ሰለስተ ካብዚ ሕጂ ክሰደልካ እየ ዝብለኻ ዘለዉ ጽሑፋት ተመርኪብና እንተዘይኮይኑ፣ ኣብቲ ኣይውዳእን እዩ። ኣብቲ ካልእ ዕማማት ክንኣቱ ክንፍትን ኢና። በዚ ኣጋጣሚ እዚ ግን፣ ብጣዕሚ የቐንየለይ እየ ዝብል። Thank you. ጽቡቕ ምሸት ከኣ ንኹላና። Thank you. ክቡራን ሰማዕትና፣ እምበኣር ናይ ሎሚ ምሸት ጉዳይና ኣብዚ ንዓጹ።